ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ አንስት አንከራ አንስት አንከራ አንስት አንከራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ውእቱ ትንሣኤ ወሕይወት ዘአምን ብየ እመኒ ሞተ የሐዩ። ትንሣኤን ሕይወትን አነ እየ። እቲ ብኣይ ዝኣምንሲ እንተሞተ እኳ ሕይወት ክነብር እዩ። ክቡራንን ክቡራትን ምእመናን ህዝበ ክርስቲያን ኣብ ውሽጢ ሃገርን ወፃእን እትነብሩ ኩልኹም ኤርትራውያን እንኳዕ ናብ በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብድሓነ ሰላም ኣብፅሓኩም ኣብፅሓና። ቅዱስ ዳዊት ብመንፈሰ ትንቢት ኣብ መዝሙሩ ኣቐዲሙ ትንሣኤ ክርስቶስ ክገልጽ ከሎ ይትነሳእ እግዚአብሔር ወይዘረው ጸሮ ማለት እግዚአብሔር ይትንስእ ጸላእቱ ኸዓ ይብተኑ ይብል። ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ብዛዕባ ዝበለቕቲ ናይ ፋሲካ ኣብ ድሕሪት ክበኩም እየ። ምስቲ ካብ ህዝብና ካብ ዓድና ዝመፁ ዘሎ መልእኽትታት ተተሓሒዘ መጀመርያ ርሑስ በዓለ ፋሲካ ነቶም ዝጾምኩምን ዝሰገድኩምን ዝጸለኹምን ነዊሕ ዝተሰናደኹምን እንኳዕ ኣብ ዘብክዓኩም እንኳዕ ጾመ ልጓም ፈትሓኩም። ጸሎትኩም ድማ ከም ጸሎት ቅዱሳንን ጻድቃንን
نعدنا سلام رقعتن قسانتن معبالن قسقاسن نعلمنا دما بعبيو نزين سمعو زلنا وقن ورا وقن أملاح بعلم مفتوحي كقبرو لنا منه روحو سودا عمتنا كله زبا كريستيان يوهانا كمل دالي عبد الحريد كن كاب عدز مسا فيديو تاتكلوني مجمّر ياقن سجر زي قبو عقد سابري تاتكن رينا please like قبورو let's go. For a truce to end the Iran war have come to nothing. The US Vice President flying home without a deal. America claims Iran's pursuit of nuclear weapons was a major sticking point during 21 hours of negotiations, which failed to bridge deep divisions and an even deeper sense of mistrust. كم تري وزلهم دونالد ترامن فلوي لوغناي دونالد ترام باكستان كيدو ترايدو تمليس بحالالو شو انتاي مالتي زي كلتيوم لوخات ناي إيران ناي أمريكان نعسران حدن ساعتا زاكل بحده أو رد يب كولو دحر مزنح اتي ذاته اتي زررب بزي زخون يخون فري تبتينو يبحالالو تبتينو مالت كبقمت قالو انتاي مالتيو اتي زلو كنتات يقصل مالتيو كوينات يقصل مالتيو ناي بحق زحزن مدري زحزن زينا أفاسيكا مدري مالتيو بزخونه فاسيكا مدري ناتنا ناي مسراقاوي بيتكريستيان ينبر توم معرباوي بيتكريستيان فاسيكا مدري ناتوم يوم بفولي بومباتات كدبو إلهم يرما بيران سلازي فاسيكا فولي نغر زغبر خي مسلكم ابناتنا سلازخونه غلا يكونن دونالد ترامب نزا هاجر نخدم سس زفكرلو زنبره ولت معالتتيو فاسيكا مدريو ناي بعلقنا صرفن ناي إياف زربا كم دما فاسيكا مدريو praise be to Allah بمقبار أباج أو زربا استزارب اللوجزية ونشعوين يرو سلزي كم دريو زلنا بخلتي وجن استجبر زته بزي فرتبتينو بزي فرم بتانو دما إيران انتايلهم هنا أمريكا تقدر ديما ما بتميديا مسيوم انتاي كم زبالو تفريت له بسنك إيران كم زفشليهم كنا غرفتينهم نا إيران كم تناتهم كل توصل زي كنا نكسي لتحكي أركيب لك نقرأكم مجمريا اليوم كلتا سبوت مسوزا اللوتري وما لهم دو تحدي سبعي قوالين دونالد ترامب جارد كوشنر بال حزب أمريكا يمرطون انتاي مخانو سلطاني في اللاتينيو دونالد ترامب قن نا إسرائيل فلو يلوخ سلازخونا نسو أبت بوتات جدا كل له تخيل إذا ما ستيف فيتكوف كم سيوناوي تحساس ما زلوا chief negotiator ناتو بلا بلايم ولا كان زي مخطط البريزيدنت نتي زتك مرحين تتبالي أتي مخطط البريزيدنت أيكون ساتفني رابطي زررب أتم كلته سيوناويان يوم ساتفني رام كلتي أتم دما أخراري مرقت زلوم يوم نيران دما نيوكلر كماركبونا قد مكينات نيوكلر من جاكم قد فينا يلوم نزناقروهم كلتيهم نحكم مقبالها بيوم كيناز عوجوا حجيت ماليسهم تقدموا كيناز نبره كونديشنز كتب مالو تخولوا دا يلوم كقددوهم فتينا تاخد قبر دا 4 معلتا عدنا بومباتات ازنيبكم ملومي إتكم سلازهابكم مسيحهم تزاريبكم سي تقدموا كيناز نبره كاوز بلس كونديشنز بيرس هما يسرح عندهم يلوم ميران بحالالو بزخونه جيدي فانس نتكوينا زي دقفوز نبره كوندخون نسو قليه مسخون بحالنا يروغن تكوين نشمي دا اتوقع عايزنبر نتي زته زمرحو زنبرو اتم قد مكينا زنبريوم زحبو زلو كاب كاميرا دما علم ام حزب امريكا فليطوم كم زلي فلطيوم that's why هجرا يكزارب كله بيني دخونا بتقدميت اساتهم كابت كاميرا يليو بعلامه ايو ازياتهم سلمنتاي نابو يخدلو زبل حتى حزب امريكا نعبي خيس لزليو سلازي نسو كم زارب زنبره غيرهم نسو كم تماخر غيرهم يم ابزغربو appreciation first of all to the prime incredible hosts and whatever shortcomings in the negotiation, it wasn't because of the Pakistanis who did an amazing job and the Iranians bridge the gap and get to a deal. We have been at it now for 21 hours and we've had a number of substantive discussions with the Iranians. That's the good news. The bad news is that we have not reached an agreement, and I think that's bad news for Iran much more than it's bad news for the United States of America. So we go back to the United States having not come to an agreement. We've made very clear what our red lines are, what things we're willing to accommodate them on, and what things we're not willing to accommodate them on. And we've made that as clear as we possibly could, and they have chosen not to accept our terms. بحبشا كم تنهنان دوليو زبالنا يوم كله كيا مسمرنا اثنان تنهنان دوليون سمع معناس لزي قالوا بزي سمع تبتين اللي ركبناتنا يزبل زلو سلازين زنتا مالتيو انتايت زي ركبناتهم بوغن ايران دي نسمع كابت اللوخات كلتا اللوخات كسمعكم because نساتهم اقدمهم سلازم وصابت كاميرا ناتهم ترايد سمعت ميديا معربا ميديا دما نعود راي كسمع كاز دلي سلازي we need to be careful
We've reached understanding on a number of issues, that's the reality. But regarding 2 or 3 important issues, the views were quite distant and ultimately did not lead to an agreement. This is the latest status that I can announce to you. እንታይ ይብል ፀኒሑ ኣብ ብዙሕ ነጥብታት ክንረዳዳእ ክኢልና ኢና ወይ እውን ኣብ ዝኾነ ኣብ ሓደ መረዳእታ ክንበፅሕ ክኢልና ኢና ግን ኣብ ጉዳይ ናይ ኒውክለርን ከምኡ ድማ ወሽመጥ ሕርሙዝን ክሰማምዑ ከም ዘይከኣሉ እዩ ዝነግር ዘሎ ኣብ ብዙሕ ነጥብታት ተሰማሚዖም እዮም ግን ብሓፈሻ እቲ ዘተ ብወገን ኣሜሪካ ዕዉት ከም ዘይነበረ ሌበልት ክኸውን መሪፆም ኣለዉ ስለዚ እዚ ነቲ ኩናት ክቕፅልዎ ዝደልዩ ብፍላይ ብወገን እስራኤል ኣብ ብዙሕ ነጥብታት ተረዳድዮም ኣለዉ ግን ምርጫ ናይቲ ዘረባ ናቶም ከምዘይ ተሰማምዑ ገይሮም እዮም ንሚድያ ክነግሩ መሪፆም ኣሜሪካ እዚ ከዓ እስራኤል ኩናት ክትቅፅል ስለ ዝደሊ ዘላ ነተንያሁ ኩናት ክቅፅል ስለ ዝደሊ ዘሎ ንዕዑ ከራጉደሎም ዝኽእል ዝበልዎ እዮም ገይሮም ናው ኣብቲ ጉዳይ ዝተሳተፈ ፕሮፌሰር መራንዲ ኣብቲ ዋዕላ ተሳቲፉ ነይሩ ዝትፈልጥዎ እቲ ካብ ኢራን ብዙሕ ግዜ ኣብ ኢንተርቪው ዝገብር ዝነበረ ምስቲ ናይ ኢራን ዴሌጌሽን ንፓኪስታን ከይዱ ነይሩ and ስለምንታይ ከም ዘይተረዳድኡ በዓሉ ጽቡቅ ገይሩ ይዝግ We have no optimism when it comes to the United States and especially the Trump regime. For 47 years they've been trying to undermine us. Before the revolution they tried to preserve the Shah. They actually brought him to power. So we would be utterly naive to trust anything that comes from the United States. The Trump regime in particular is exceptionally dishonest and deceitful. We saw that with the 12-day war. We were indirectly negotiating with them before the war, and it turned out that they were conspiring to attack us. እንታይ ይብላ ኣሎ ብዘይከኣል ዓለም ነዚ ስርዓት ናይ ዶናልድ ትራምፕን ኣሜሪካን ንኽንኣምን ኣዝዩ ከቢድ ንዓና ምክንያቱ ቀፃሊ ሓሰውትን ኩሉ ግዜ ድማ ንልዕሊ 40 ዓመት 47 ዓመት ብዘይከኣል ዓለም ከጥፉና ከውድቑና ክዕንቡና ድሕሪት ክመልሱና ጥራይ ስርሖም ኩሉ ስርሖም ስለዚ ካብ ኣሜሪካ እምነት ኣይንፅበን ኢና ዝኾነ ነገር እውን ተስፋ ኣይንገብርን ኢና ዝያዳ እዚ ናይ ሕጂ ዘሎ መርሕነት ናይ ዶናልድ ትራምፕ ድማ ብፍልይ ዝበለ ሓሳውን መታለልን መርሕነት ስለ ዝኾነ ብእስራኤል ዝዝወር ስለ ዝኾነ ምሳቶም ትገብሮ ስምምዕ እውን ውፅኢት ክህልዎ ኢልካ ክትፅበውን ብዙሕ ኣይትኽእልኒ ኢኻ እዮም ዝብሉ ዘለዉ ስለዚ ኣብ መወዳእታ ኩሉ እቲ ዝበሃል ዘሎ ከምቲ ዝድለ ውፅኢት ከምፅእ ዝኽእል ከምዘይኮነ እዮም ዝነግሩ ዘለዉ and ክሊርሊ እሱ እንድሕሪ ኮይኑ እቲ ጉዳይ ናበይ ገፅካ ክኽየድ እንታይ ክኸውን እቲ ኩናት ናበይ ገፁ ክቕፅል እዩ ቁጠባ ናይ ዓለም እንታይ ፅልዋ ክወርዶ እዩ ነዚ ብኩሉ ክንሪኦ ክንፍትን ኢና ኣብ ካልእ ከይከድና ከለና ድሮ ግብረ መልሲ ክወሃቦ ጀሚሩ ኣሎ ነቲ ኣሜሪካ ዝገበረቶ ሓደ ካብቶም ቦምብሼል ዘረባ ኣብ ሚድያ ዝዘውር ዘሎ ከስማዓኩም ድሮ ህዝቢ ኣሜሪካ ኣብ ዶናልድ ትራምፕ ክሳዕ ክንደይ እምነት ከም ዘውረደ ድማ ክንፍትን ኢና ንሽተይ ክንሰማማ During the negotiations, of course we didn't trust them then either. It wasn't as if we were deceived, but that's what they were doing. And before this war too, we were negotiating through Oman, and the Omani foreign minister said there was progress, but again ኣብቲ ቅድሚ ሕጂ ዝተገበረ ዝተፈላለየ ሽምግልና እውን ሓሶትን ምትላልን ክእመኑ ዘይክእሉ ምዃኖም ፕሩቭ ገይሮምልና እዮም ስለዚ ትርጉም ዘለዎ ኩነታት ኣይኮነን ይብል ኣሎ ኦኬ ንቐፅል been until now really a huge supporter of his. You wanted him elected obviously for a second term. Have you completely fallen out with him over this war then? I haven't fallen out with him. I mean ኣብዚ ትሪእዎ ዘለኹም ታክ ካርልሰን እዩ ዶናልድ ትራምፕ ንኩሎም ደገፍቱ ድሕሪ ምፅራፉ ሓደ ተሪፍዎ ነይሩ መልሲ ክቦ ታክ ካርልሰን ምሕረት ገይረልካ ኣለኹ ኢልዎ ነይሩ መጀመርያ ሕጂ ድማ ቢቢሲ ተፀዊዑ ፍቅሪ ምስ ዶናልድ ትራምፕ ዝነበረካ ኣብ ምንታይ ደረጃ በፂሑ ኣሎ ምስ በልዎ ሓደ ዘሰንብት ዜና ንዶናልድ ትራምፕ ከፀልሎ ዝኽእል ዘረባ ተዛሪብሎ ብሓፈሻ ንታክ ካርልሰን እቲ ዝለዓለ ደረጃ ትብዓት እዩ ተጠቂሙ ዘሎ listen እንታይ ከም ዝበለ elected obviously for a second term. Have you completely fallen out with him over this war then? I haven't fallen out with him. I mean, I've known him for decades. I've always liked him, and I think anyone who spent time with him likes him. I feel sorry for him, as I do for all slaves. He is not free in this moment at all to do what he thinks is best for himself or his country. wait. فقرهم وديهم ديهم كلتهم إلى مستزاربة no نوي حفلت لنا نفاتينا بولكنا نفالتنا نقرربنا نمزح متاتي بكاز فالتو جن كم وترو باريا نبارياتا زلنا دنقاصه نعون باريا سلازخونه يدنقص قليلوا كده قبلكم دونالد ترامب باريا سلازخونه يدنقص له كم كالوت باريوت باريا نزخونه سب أقل ندحر خوينكا تي بوسنات كاز بالك خدقبر سلا تجدد نسد ما باريا سلازخونه يدنقص له
ኣይፈርደሉን እየ ብምባል ተዛሪቡ እታ ጋዜጠኛ ክፅለል ደልያ ረይዋ this is crazy እዚ ቫይራል ኮይኑ ዘሎ መልእኽቲ እዩ it's just እዚ ድራማ ናይ ኣሜሪካ ይውዳን ይኽለኩም ከለኹ በዚ himself for his country. What do you mean? No, he's not free, and we learned that yesterday when Donald Trump announced a ceasefire, clearly with relief, and made its terms or most of its terms public, and then that ceasefire ended within 2 hours because Israel intentionally violated the terms by attacking not just southern Lebanon but the city of Beirut. So are you saying he's a slave to Benjamin Netanyahu? I don't think it's as simple as he's. So ታይብለሎ ሓንሳብ ዶናልድ ትራምፕ ባርያ ይትብላ ኣለኻ ናፃ ኣይኮነን ትብላ ኣለኻ ኢላቶ ኖ ዶናልድ ትራምፕ ባርያ ምዃኑ ኣረጋጊፅልና ድዩ እቶም ቀደም ዘይተረዳእኩም ከም ዝበዓል ስኺ ቅድሚ 3 መዓልትታት ምስ ኢራን ምቁራፅ ናይ ተኽሲ ንክገብር ምስ ተሰማምዐ እስራኤል ጎይታ ናቱ ስለ ዝኾነ ነተንያሁ ካብ ፍቓድ ናቱ ወፃኢ ኖርማል ኣብቲ ደቡብ ሊባኖስ ጥራይ ዝዋጋእ ዝነበረ ኣብ በይሩት ውሽጢ ኣትዩ ነቲ ከተማ ነቲ ሃገርን ዘንቀጥቀጠ መጥቃዕቲ ኣካይዱ እቲ ዝበርትዕ መጥቃዕቲ ኣካይዱ እዚ ድማ ንዕቀት ኣብ ርእሲ ዶናልድ ትራምፕ ዘለዎን ዶናልድ ትራምፕ ናቱ ባርያ ምዃኑ ድማ ቤን ኣረጋጊፁ ኣብዚ ኣይገልፃኒ ንሱ እውን ሸለሉ ክሓልፈ ስለ ዝደለየ ዶናልድ ትራምፕ ባርያ ናይ ከልቢ ናይ ነተንያሁ ምዃኑ ኣበይ ኣረጋጊፁ መሲልኩም ኩሉ ነዚ ምስ ገበረ ገላይ ትብል እንዲኻ ምስ በልዎ ኖ ኣይተጋገዩን ዕላምኦም እዮም ማለት እስራኤል ኣጀንዳ ናቶም ስለ ዝኾነ ገለመለይሉ ክሽፍነሎም ፈቲኑ ነቲ ንሱ ዝገበሮ ጥሒሳ ነቲ ንሱ ዝገበሮ ውዑል ከተፍርሶ ኢላ ስጉምትን ዝወሰደት ክንዲ ተጋጊኹም ጠጠው ከነብሎም ኢና ገለ ክብል ገለ ቁርብ ሓይሊ እንተለዎ ስልጣን እንተለዎ ትፅበ ነርካ ምሽ ንኸምስል ከማን ከምኡ በለ ብታሕቲ ግን ነተንያሁ ድሓን ድሌት ከግበር ንበሎ ኖ ኮምፕሊትሊ ዝተማረኸ ሰብ ምዃኑ ንኽፍልጥ ንሕና ነቲ እስራኤል ኣይነገራዮም እንዳ እስራኤል ድማ ኣብቲ ዲል ኣይነበሩን ባዕሉ ኮይ ፅሒፉ ናይ እስራኤል እውን ደው ክብል ክኸውን ከም ዘለዎ ዝተዛረበ ንሱ ነይሩ ኣባ ከሎ ቃል ዓፂፉ መልሓሲ ቆርጢሙ ጎሲሟትን ስለዚ ነቶም ደፊሮም ከም ዝኽብልዎ ዘይክእሉ ዝነበሩ በዓል ታክካል ሰሙን ባርያ ምዃንካ ኣፍሊጥካ ኢኻ ኢሉ ይገልጸሎ ኣሚን ካብዚ ዝኸፍእ ውርደት ከጋጥሞ ይክእል ዶናልድ ትራምፕ ናይ መወዳእታ ውርደት ይወሪድዎ ዘሎ ባይ ዘ ወይ እዚኣ ናይ ኣታክ ካርልሰን ከም ካልኣይ ድማ ኣሌክስ ጆንስ ድማ ቤላ ገይሩካ ኮት ይምልሎሱ ዘገርም ድራማ ይኹም ትሪኡ ዘለኹም ተዋስኦ ፊልም ይኹም ትሪኡ ዘለኹም under the control of Netanyahu, but you could summarize it that way and you wouldn't be totally inaccurate. And again, we know this because the single biggest mistake Trump or any American president in my lifetime has made was going to war with Iran in an effort to change its regime. Okay, ሓንቲ ሰማይኩም ኣለኹም እታ ካልይቲ ግን ምናልባት ኣመና እውን ከተሰዓኩም ትኽእል እያ ንዓይኳ ኣዝያ እንድያ ሰዓትኒ ኣበያ ዘላ ወደይ ከማን ኦኬ ኣብዝላትኩም ካለው ኣይኪው ቴስት ካላትኩም ኣብዚ እስትሪዎ ዘለኹም ኣሌክስ ጆንስ እንዲ ዝበሃል ሎው ኣይኪው ወይ ከዓ ደንቆሮ ኢሉ ዶናልድ ትራምፕ ፀረፈ እዩ ስለዚ ናይ ድንቁርና ምርመራ ክገብር ከይዱ IQ tester. Yep, that's what we do. Okay, because I think I need one. Okay, yeah, we can do that. Why do you need one? Well, I've had some people lately telling me I have a low IQ. Ooh, shots fired. Gosh. ሎው ኣይኪው ኢለ ተፀሪፈ ስለ ዘለኹ መርመራ ግበረለይ ይብለሎ ከም ትሪእዎ ዘለኹም ኣብቲ መርመራ ከመይ ከም ዝኾነ ሕቶታት ክጅምር እዩ ቀዳመይቲ ሕቶ So I'll just ask you a series of simple, really common sense questions, and you just give me your best answer. I'm actually kind of a little bit nervous right now. Oh yeah, you should be, because if you turn out to be what some would call a low IQ nut job, then you're pretty much a ሎው ኣይኪው ማለት ዶናልድ ትራምፕ ዝበሎ ትዊት ትሪእዎ ዘለኹም ናው ብጣዕሚ ነርቨስ ኮይኑ ከም ዘሎ እዩ ዝንገር ዘሎ ከመይ ክኸውን እጅ ክጅምር እዩ ትሕቶታት ንርአ banana, carrot, banana, long. Apple doesn't belong. Which word doesn't belong? Apple, banana, carrot, orange. Is it carrot? Very good, because it's not a ካብዞም ዝረውሓልካ ዘለኹም መን ምስኦም ዘይኮነ ባናና ድዩ ኣራንሺ ድዩ ገለ ኢሉ ካሮት ሓዊስላሲ ካሮት ድዩ ኢልዎስ ወስቲያቶም ፍሩታታት እዮም እቲ ድማ ካብ ኣሕምልቲ ይብሎ ኣሎ ዝሕጅት ቀዳመይቲ ሕቶ ሓሊፉለ ካልእቲ ሕቶ ያታቐንዳ ገዳ fruit and all. Clever. Next question. Who would be considered more of a traitor to their country? Person A, who receives $230 million from a foreign lobby, or person B, who receives $0 from a foreign lobby? ከቢድ ሕቶ ጠላም ዝበሃል ናብ ሓንቲ ሃገር ወይ ከዓ ከዳዕ ዝበሃል ሲ ከመይ ዝበለ ይብሎ ኣሎ ሓደ
ኣማራፂ ኤ ልዕሊ 300 ሚልዮን ካብ ናይ ወፃኢ ሎቢ ግሩፕ ገንዘብ ዝወሰደ እቲ ኣማራፂ ቢ ድማ $0 ካብ ናይ ወፃኢ ሓይሊ ዝወሰደ ገንዘብ ግቦ ወይ ከዓ ንምርጫ ኢሉ ገንዘብ ካብ ናይ ወፃኢ ሎቢ ግሩፕ ዝወሰደ ዶ ወላ ካብ ናይ ውሽጢ ዓዲ ዝወሰደ ኣይና ይከዳዕ ድቁፅር ይብለሎ መልሲ ካባኹም ትፅበ እቲ ሎው IQ ዲ ወላ high IQ ድማ Foreign lobbying. Clearly person A. Wrong. Come on, that's got to be correct. Next, hypothetical question. If a country has a major shipping ገይሩልኻ ካልአይቲ እታ መልስኒ ኣይነይቲ ያስከ እቲ 300 ሚልዮን ካብ ናይ ደገ ሓይልታት ገንዘብ ዝወሰደ ንሱ ይኮነን መንዳ እቲ ካብ ዜሮ ዝኾነ ይኹን ካብ ናይ ደገ ሓይልታት ከይወሰደ ፕሬዚደንት ዝኾነ ንዓ ስለ ድመረፀ እንታይ ኢልዎ ኖ ተጋጊኻ ኢልዎ ብግምጣል እዩ ኩሉ تا خاليت مسرعنا خنحل فينا كسوق إلي أنا نبي حكينا نقرم زلنا دونالد ترامب دي كدع ويس ماجوري تلغرين توماس ماسي كابتي توماس ماسي بالبوليتيكانيا كاب أي باك $0 وسدي دونالد ترامب دما 300 مليون لعليون وسدي نتي توماس ماسي بهالدلو دما كدع قبل يعلالو مني تكدع يوم زولو زلو دونالد ترامب تخدع قطر خليتا قنا قدا سيتيا بزعبا وشمت حرمو سلو زغوني waterway that you want to have open, and it's currently open, but they'll close it if you go to war. What would be a smart way to ensure that waterway stays open? You don't go to war with them. No, not even close. I mean, common sense would say you go to war with that country and stay at war with that country as a way of putting pressure on them to reopen it after they've closed it because you went to war with them. Are you playing with a full deck? I don't. طيب لولو هذا وشمت حرموز بحال ولا كما بنت صدمو هذا هاجرسي عند حرب سنه تواجهكم لازم مسمر زكن عصوينا يلو زتنق اكونت نيرو انت دي تواجه خاغم بناصا كل سب كتقملو زخ انت نيرو انتي مغباري تلبونا زبحال كم زلو مقصال دي ويس كيت كاب وق كفيتكا نت هاجر مس حرم كيا نت وشمت مس عصوتكا نت منقد مس عصوتكا نخد كفتيل كبرتع زخونه وقن دبدابن مفررهن كتقبر كلا هذا ويس اينا يلوسي وق كعصوين دحرلات كوق خدقبري بالكانت بوتات زليه كانت خويني لوا جيجا وق تجمر تسعر شعو تلمن شعو تسقط تقبر شعوني كلر قبري الكات تقبر دونالد ترامب كيف صرف زلو anyway it's a very very hilarious is there about ما ماغا ات ماغا زبحال دونالد ترامب كما يجيرو يصاوتلو له راي كترو يدخلوا بزي اغيركم نخدو الى يتقبركم دلو it's a very very interesting time دونالد ترامب قرب حقلاق بحال كله بتوم دقفتيو زتقفز زلو سبيتو دما ابت قداي متيا نساونا حجزتن يوم زلوا زلو انتيدا نعنوتو تسرحلا نسبيتو زقبرتو دما مالي سنبو غيرم چف يبلو له ابي زلا ملانيا where are you صونا نسخ وندو قديخ غيركي يبلو له نفسو كفسب قديو كقبرنا يقدني Trump friend of the show having a impromptu press conference basically saying, hey, I didn't really know Jeffrey Epstein. And she's basically like, listen, I didn't know Jeffrey Epstein. I never go to the island with Donald, and I never go there. I do not have sex with the children. I do not rape the children. I do not eat the children. So here again, First Lady saying she does not sacrifice the children to Baal and does not eat them. Melania Trump. I never been friends with Epstein. I never been friends. Stop it for a minute. I never been friends with Epstein. Do you ever sit back and just go, what timeline are we on? Donald and I were invited to the same parties as Epstein from time to time, since overlapping in social circles is common in New York City and Palm Beach. Okay, stop it for a minute. Here's what she's telling you. We're rich. She's saying, I'm wealthy and I'm attractive. Many of you aren't either one of those things. To the واي دونالد ترامب تدرغمو انت يمس بلزلو نزا سبيتك قربتك خلطوا يم اليوم انت كتقبرت كتزارب مسيا ديلكمنا ويل تحق فريتنا لنا كتزاربلو زمصت منقدي حنت قدم نعات فلطا زنبرت كتركسا مخانا سلازي فلتت انتايو صقيتوا كسا كندزي حفكف كتبل تمصزلا سوري لا تطودي تبل ابتا زنبرتا حب زي تبل نبل نيرنا لكا رقاقيصو زمصا كالو قداي كم زخونه برهيلنا مخنياتو اتا حقي كوص مخانو سلتفلته كالوت كيوصو خلو تقداديمه انا كوصون لن كابزبل حساب تبغيسا نابز مصيا إلومنالو ابي الله تا فيديو درحب قاي مثلن ግን ብዙ ቪዲዮ ስለዘለኒ
انت رخيبة كم سألكم يا قلنا it looks like دالخولكم unfortunately ميلانيا where are you ميلانيا أي ترغبتنا الله صنعوا بالخدالي على أنك كسمعكم سلوز دلخو Tick tock, Melania. You're not going to be able to hide it much longer. Your dark past continues to surface, and there's nothing you can do about it. Frantically, you can try to hold a press conference where you act like you're supporting the survivors. They see through it. The American people see through it, Melania. We know what you were up to in the past, your very dark past, and these secrets behind Melania Trump's bizarre, disturbing press conference this week where she talked about the Epstein files. Well, this is my opinion as perhaps one of Melania. حانت زربا متيالا سيت دونالد ترامب ملانيا ترامب انتاي صغيت وايا انتاي سلز رغبتيا حندبت متيا كتزارب فتينا نزبل انترنت سرعو سلدي قدف داليوم فتيشوم رخيبهم بلو تمخنيات دما اذا بعد سمياويت قال تريوا زلهم نسيتا مخنيات يزبحل زلو ناي او دامت درامان تواسؤن يزبكم زلخو ግን حقኛ ተዋስኦ ድማ ይዛብዝናይ ሓሶት ኣይኮነን እንታይ ዳ ኣጋጠመ እንታይ ፀገም ኮይኑ ዘሎ ካብዘን ሓሜታ ኣንስትን በርከን ካኽትሉ እንትኽእሉ ኢኹም no this is a serious topic so እንታይ ኣጋጢሙ ትበሃል ዘሎ መላንያ ኣብዚ ጉዳይ ናይ ኤፕስቲን ኢድ ከም ዘለዋ ኣቡ ንነዊሕ ከም ዝተዋስአት ዝጥርጠር ኣሎ ዶናልድ ትራምፕ ዝተቆማጥዐ እዩ ኣቡ ዝተቆማጥዐ ሰብ እዩ ስለዚ ረባ ብዙሕ ኣይንደልን ኣቡ now if you go back to ኣብተን ስእልታት ሰማያዊ ተኸዲና ዘላ ጓል ነቲ ካብ ዶናልድ ትራምፕ ንፀጋም ዘሎ ትሪእዎ ዘለኹም እቲ በዓል ፀሊም ባድላ ንሱ ሰብኣያይ ነይሩ መጀመርያ እታ በዓል ሰማያዊት ጓል ብራዚላዊት እያ ጓል 17 ዓመት እንከላ በቲ ናይ ኤፕስቲን ዝግበር ዝነበረ መስርሕ በኣታቶም ጌራ ንኣሜሪካ ዝመፀት እያ ቡ ጌራ ድማ ምስቲ ሓደ ካብቶም እንዳ ዶናልድ ትራምፕ ቀራቢኦም ዝኾነ ምስቲ በዓል ጥቃ ዶናልድ ትራምፕ ጠጠው ኢሉ ዘሎ ምሱ ን17 ዓመት ምሱ ነይራ እቲ ቆልዓ መንጎ ዘሎ ድማ ወዶም እዩ ኣጋጣሚ ስለዘይ ተሰማምዑ ዲ ብዝኾነ ይኹን ምክንያት ምስ ተፋትሑ እቲ ጥቃ ዶናልድ ትራምፕ ዘሎ ዶናልድ ትራምፕ ቀራቢኡ ስለዝኾነ ልዕሊ ኩሉ ድማ ንመላንያ ቀራቢያ ስለዝኾነ ንሱ ናቶም ትሕጊ ተጠቂሙ ነታ ብራዚላዊት ጓል ከም ትጥረዝ ገይርዋ ስለተፈላለየ ብሓዳር ምስ ተፈላለዩ ሕነ ናቱ ካብ ኣሜሪካ ከም ትጥረዝ ገይርዋ ይበሃል ኣሎ ሕጂ ድማ ንሳ ኩሉ ትፈልጦ ምስጢር ክትዛረብ ምዃና መላንያ ኣብቲ ጉዳይ ትክሳዕ ክንደይ ዝተቆማጥዐት ምዃና ክትነግር ምዃና ስለተፈልጠ ንሳ ከየፈዳሓታ ከላ ብሸበትበት ከይተዳለወት ሓፍኮፍ እናበለት እያ መፅያ ኣብዚ ትሪእዋ ዘለኹም ምስ ኤፕስቲን ኣይፋለጥን እየ ነይረ ብምባላ ዋይ ተዋሪድና ኮ እዮም ዝብሉ ዘሎ ኣብ ታሪክ ናይ ዓለም ሓንቲ ሰይቲ ፕሬዚደንት ወይ ፈርስት ሌዲ ኣብ ከምዚ ደረጃ ዝተቆማጥዐት ርኢና ኣይንፈልጥን ኢና ዘለናያ መድረክ ንበይኒ እዩ ምስ ኤፕስቲን ዘይትፋለጥ ምዃንካ ወይ እውን ምሱሲ ሴክስ ከም ዘይገበርካ ሕማቅ ከም ዘይገበርካ ኣብ ዋይት ሃውስ ኮይንካ ክትዛረብ ምጅማር ውርደት ናይ መወዳእታ ውርደት ተበፂሒላ ኣብ ኣሜሪካ እዮም ዝብሉ ዘለዉ I mean this administration እዚ ምዕደራ እዚ ዕረፍቲ ንኣሜሪካ ክህብ ዘይክእል ምዃኑ ምሒሉ ዘሎ ኢሎሞ እዚ ኣድሚኒስትሬሽን እዚ ዘለዎ ጓሓፍን ሕማቅን ገና መዓት ክሰምዑ ኢኹም ከም ትሪእዎም ዘለኹም ደገፍቲ ናይ ዶናልድ ትራምፕ ጉዱ ቀደም ነዚ ቶም ዴሞክራትስ ወይ ገለመለ ሊበራልስ እዮም ዘውፅዎ ነይሮም እንተሎሚ ኩሉ እዩ በቃ ዘርከበ ነዚ ጉዳይ ዝበል ክብሎ ይጅምር ኣሎ ዶናልድ ትራምፕ ብደገ ናይ ኢራን ኩናት ማለት እዚ ስእሊ እጂ ሰብ ዝሰርሖ ወይ ዝተሰንዐ ከይመስለኩም ካብ ቀደም እዩ ዝፈልጣ ስለዚ እቲ ኤፕስቲን ዝበሃል እዚኦም እዮም እቲ ምስ ዶናልድ ትራምፕ ዘሎ መንጎ ትሪእዎ ዘለኹም ኢኹም ነዊሕ ፍልጠት ዘለዎም እዮም ንሱ ድማ ምስ ናይ እስራኤል ስለያ ርክብ ዝነበሮ እዩ እቲ ፀወታ ድማ ናበይ ገፁ ይኸይድ ከም ዘሎ እስራኤል እቲ ዓይነት ቁፅፅር ኣብ ልዕሊኦም ከም ዘለዋ እዮም ዝነግሩ ዘለዉ ስለዚ the situation is so very very bad ኣብዚ ጉዳይ እዚ እንታይ ክገብሩ ምዃኖም እውን ኣይፍለጥን እዩ it's crazy ዶናልድ ትራምፕ ካብ ሓደ ባእሲ ናብ ካልእ ባእሲ ካብ ሓደ ነገር ናብ ካልእ ነገር ስለዘይምነዎ ድማ ሕጂ እውን ተወሳኺ ካልእ ባእሲ ፈጢሩለ እዮም ዝብሉና ዘለዉ እዚኣ ካስምዑለይ The Catholic Church and the Pope. You think that's a good move, Pentagon, huh? Let me tell you, as a former practicing Catholic and a historian, how many ways that is fucked.
And like I said, former Catholic. The Catholic Church only dominated global politics for, I don't know how many millennia. Millennia. They literally picked kings and emperors. And they thought this undersecretary who works for Petey Kegsbreath over there, it would be a good idea to summon the ambassador from the Holy See to the Pentagon for a wee little lecture. Basically saying the United States can do whatever it wants, wherever it wants, and you need to pick a side, and it would be wise for you to get on board. زي قدانا كاثوليكات بتغرسيان دمات ميديا مقدافة أبيلو عبيتي مينستريم ميديا كزاربو اللي جميرو مالو بنتاغون منستر مكل خال مالتيو دونالد ترامب نزي كاثوليكات بتكرسيان بزح كم زفرار هاي نقرالو أدلاي انتو خوينو نتي رسالي كان باباسات ليو كتشاو يوا خمزخولو مغنياتو اتينا بنتاغون حلافة زولو بيت هيغس بانتايلو ومسلكو نتي مني خاطب له فرنسا اب تاريخ هذا غزي ناي فاتيكان باباس رسالي كان باباسات ناي كاثوليك او يوم خمس نبرو تذكروا ديهم ميبي كم خغاط ماكم يخلي بمبال كم زفرارهمن انت باباس زي رسالي كان باباسات ناي كاثوليكات بتكريستيان امريكا هم بقول سلو زلو ناب امريكا كاي كم زي كل يوم زنكر زلو بسنك زكونات زي. And then from a historical perspective they brought up the time the French kidnapped the Pope and hijacked the papacy. Yes, that actually happened, and we haven't had very many French popes since that time, but moving on. So, in a sense, this undersecretary over here thought he was pulling some sort of mafia godfather type move by saying, yeah, remember that time? Remember that time the French took your Pope? Well, we could do the same thing. And as a result, the Vatican is taking this somewhat seriously, so Pope Leo isn't going to be coming back to the United States anytime soon. So American Catholics, if you had hopes for that, honestly, as a former Catholic, I like Pope Leo. I wouldn't mind a visit. بحفش كم تريو زلهم اتقداي أمونغو فاتيكانن وايت هاوسن صبوق كم زيلن اتمختل بريزنت أمريكا زلو جي ديفانس كاثوليكيو so how's that gonna play I don't know تي ناي منيستر بكل خال زلو بيت هيغس يوناوات حساس بازلو يو نتكاثوليكات بتكريستيان لما امبيلا سلازلان نتناي دونالد ترامب أجندا كفرارهم بقلهم ون نتبع باسكت أو يوهم زغلون تابي تغرسيان لما بقدي أبقونهم كم تخون إذا كت أو ياي فتن كم زلون تابي تغرسيان لما إمبيلا كم زلان لعلو كل دما فلويز قبرو نزي الترس اللي كان باباساتنا كاتوليكات بتغرسيان زلو بوبليو مالتيو أمريكاوي زيقا بمخانومي this is going to be another دونالد ترامب أبزير ليو دراما مسبيتو بدراما بدك نستيو بدراما أبوليتيكا دراما نايماغا إنفلونسرز أبغون زنبرو دراما مس إيران دراما مس يوكرين دراما مس ناتو دراما مس تشاينا دما تشاينا تريفاتكم تاني هامش نخيل نف تشاينا مغنياتو زمر حنات زي تنكفو يلا. Suggests that China is preparing to arm Iran with advanced air defense systems in the coming weeks, and that has raised serious questions about Beijing's role just days after it claimed credit for helping broker the peace deal. President Donald Trump is also scheduled to visit China early next month for talks with Chinese President Xi Jinping. هذا ارتكل وتيلو ذا ارتكل زدما بليمبورغ من وتينيرو سلياوي مربباتنا امريكا أبسط الديمقراطية توصل تغيير لزلو إيران فلوي أطوار تشاينا فلوي أطوار إيران كتباك كم تدل زلا زغلس حبريتا وصيلو الميديا تدما چاو قبل جمير له تشاينا كما حسب عليها حسبت انديا كتغبر دي ادليا تمدي فيديو غله ولا بعلم بروباغندا زغبر وزلو زغهير وانو زازربات بلو زلو ميا زيازربا ذا انا زغرب لكم زلو دونالد ترامب قد مغرب تلي غزي بصحاتو زبل سمعوا China is preparing to ship weapons to Iran. Well, if China does that, China's going to have big problems, okay? كم ذا سمعكما تشاينا كتحجز تحسب على يبحال له انتاي تبلي لمو تشاينا كم اندحر غيرا عبت اقم كلواي تشاينا يبلالو جون ناب تشاينا فخرا جمير له سلازي انتاينا نرزلنا بقى تي فانتازيا متحزيه بلون كاب حدا ارسي ناب كالا ارسي تي حبريتا كابي متيو Beijing preparing air defense delivery air defense يوم كاكبواز بلوزلو US Intel says China may supply manpads to Iran shipment could be routed via third countries اتي حد ما بسالسه هكال غيركم تيخل قوني بمنقد راشا قون خلي مهنياتو بكاسبيان سي امون راشان ايران درو بمراخص كم زراها بزلو زغلس حبريتالو so reports come amid ongoing ceasefire talks ስለዚህ ዘረባዚ ቀኒዩ ፖስትረት ዝድማ
بفلاي زي اير ديفنس سيستم زي نتنا امريكا بقى ناي سراويت تحيتن زخدا نفرت كغبرو زغل مدكعت حدغኛ كون كم زغلن ውጽኢት ናቱ ድማ ነቲ ኣሜሪካ ክገብሮ ትፍትን ኩሉ ፀገም ክኸውን ከም ዝኽእል ዝነገር ዘሎ ኣነ ኢራን ንቻይና ድማ የጠንቅቃሎ እንታይ ኢሎም ዶናልድ ትራምፕ wounded animal ዝቆሰለ እንስሳ ኢሎም ዝቆሰለ እንስሳ እንታይ ትገብር ሓደገኛ ምንቅስቃሳት ይትገብር ሓደገኛ ስለዚ ምስ ኩሉ ይክባኣስ ፍትን that's why ዝቆሰለን ዝሰኸረን ዝመስል እንስሳ ይተቀይሩ ዘሎ ዶናልድ ትራምፕ ምዘርከበ كتنقى غايكلي ملحس ورنو بايكونن اكايدو ورنو بايكونن سلازي كميز بله حدا غاي ودي غوزلو I don't know جتناي حنتتا تخلو زلا باكال بمريت كواغا كم زخل يمزلو You raised the possibility of ground troops. We have 7,000 combat troops in the region. There's all this talk about 50,000 troops in the region. Almost all those troops are not combat troops, and you can't go to war on the ground against Iran with anything but combat troops. You've got 7,000 combat troops. 5,000 of them are on giant ships that can't get close to the coast of Iran. How are you going to offload those troops? And the 2,000 paratroopers in the 82nd Airborne up against a 1 million-man army, this is not a serious option. There is no ground option. I mean, you want to think about where we are militarily in this situation. First, ኣብዚ ከባቢ ማእከላይ ምብራቅ ክሳብ 5,000 ክሳብ 50,000 ዝኾኑ ወተሃደራት ከም ዘለዎም እዮም ኣሜሪካውያን ነቲ ኩነታት ዘይፈልጡ ዝዛረቡ ኢሉ ሓሶት ግን ዘረባዚ ካብዞም ኩላቶም 7,000 ጥራዮም ክዋግኡ ዝኽእሉ ወተሃደራቶም ካልኦት ካልእ ዓይነት ናይ ስለያዶ ናይ ገለዶ ዝገብሩ እምበር ኮምባት ናይ ውግእ ሰራዊት ኣይኮኑን ይብላ ኣሎ ስለዚ 7,000 ጥራዮም ወተሃደራት ክዋግኡ ዝኽእሉ ዘለውና ኢራን ከባቢ 1 ሚልዮን ወተሃደራት ኣለዋ ኣብ ልዕሊያ መሬቶም እዩ መሬቶም ድማ ንውግእ ዝተፈጠረ እዩ ኩሉ ዕርዲ እዩ ሕጂ እዞም 7,000 ከማን ድሓን ዝኾነ መበልካ ቤንጌሮም እዮም ከኣቱ ወሽመጥ ሕርሙዝ ጠቕላላ ከቕርቦም ኣይከኣሉን ዘሎ ስለዚ ብነፈርቲ ገይሮም እዮም ኣብ ሰማይ ጠልጠል ኢሎም ክወርዱ ኢሉ ብመራኸብ ከቕርቡ ይክእሉን እዮም it's a suicidal mission ብላ ኣሎ ክግበር ዘይክል ዕንወት እዩ last time they tried ናይ መወዳእታ ዝፈተንዋ ነቲ ፓይሎት ከትሕኑ ኢሎም ምስከዱ እንታይ ኣጋጢሞም እዚኣ ትዝክርዋ ዶ ከመይ ኢሎም ዓነውነው ከም ዝበሉ by the way إذا قد إذا نت pilot كتحني لهم سكودي كنا قاتي ماتهم نت nuclear special mission special forces قال جيرهم كوت ويا متيوم أي سنة أنا أبكال فيديو كم تعلقوا مية إذا أكل شفت سلزير خب كلها زلقيا you will see this in the coming video مهنياتو كل نجار فحتي يوم كم زلقي now let's go back to the أفتي وشمت هرمز what's going on وشمت هرمز جي بقط طباق نريو قدمي أجن أمريكا بوكينات كتوقع تعواد كم زي تخل كالي تجبتي lose the war with Iran. There are three major vulnerabilities of the American military. The first is the lack of political will. Close to 80% of Americans oppose a first strike against Iran, and only about 40% of Americans still support the military operation against Iran. Second issue is the lack of manufacturing capacity. To fight a modern war, you need to produce a lot of munitions, a lot of missiles, a lot of tanks. What America chose to do was offshore its manufacturing capacity, its factories to China. Number three, America is not willing to sustain casualties because it looks bad on TV. Americans start running back. أمريكا نزوكينات كتعوت له كم زي تخل ثلاثة عبيت مغنياتات هالو يلو زوكينات مسيران زقبر زلو أمريكا كتعوت كم زي تخل عقد تستي كاب سمعت وتأيو مجمريا 8 متعود أمريكا إن توكينات يدقفوني بزي زوكينات زي دونالد ترامب زخوني يكون زقاتما وردت رايها قاتما زغل تعاومت رايها قاتما زغل سلازي حزب زي يدقفو كينات أب ديمقراطي زمثل هاجر ديمقراطي كوي كونن ديمقراطي زمثل هاجر أمريكا مالتيو كبير إنه كتعوت حزب زي يدقفو حزب ما أنت أركز يدقفو كاليو أنت أركز خون حزب انتلو صلاو كل ميديا دما أنت أركز تغينو you have a big problem إلو كالاي أمريكا ولا ون بزي حزب زينا حزب دليتون وجوخ قبرو خوليا اتخالايك عند أرستجن ناي لوجستيكاوي سأجميو ات manufacturing capacity نا أمريكا دخوميو نتت في أتوزلا مسائلاتنا أسواراتن كالتيفا كتكو يتخلني مغنياتو profit centered كامبانيتات نبخسب أقدم عند سرحة كامبانيتات ينزلوهم سلازي شجرنا أمريكا تفليتو واجان سماي كتوسك صعلوهم كم تا أمريكا تدليو بهتص كسر حزقول خايكون مغنيات حدش فابريكاتات نهتص أجمع يلهم حدش فابريكاتات هنس يقولون يوم يواسهم تريمزري بفزح انت في يوم ما واجه خد سلازي غلو انتم قاتم سلازي أمريكا الكاباسيتي مانيفاكتشرينج نايمن سكساب زي كونه ببرايفت سيكتور جونا كساب زخونه أفزدليتو زبز حاس واركة تفرع يتخني ስለዚህ እዚ ነቲ ኩናት ድሩትነት ዝፈጥረሉ ይብላሉ ከብተን ካልኦት ሃገራት ኢራን ማሲቭሊ ቀልጢፋ ሚሳይላታ ክትኮ ትኽእል ናይ መንግስቲ እዩ ክሳራ ገለመለ ዝበሃል የለን ናይ ህላዊ ስለ ዝኾነ ኣብ ኣሜሪካን ከምኡ ዝበሃል የለን
ስለዚህ በዚ መንገዲ ክዕወት ይኩን ታሳልሰይቲ ታቀንዳ ገዳሲታ አሜሪካ ስዋኣትን ስንኩላትን ክትጻወራ ይትኽልኛ ኢሉ ስለምታይ እቲ ኩናት ህዝቢ ዝድግፎ ስለዘይኮነ አሜሪካውያን ክሞቱ ተጀሚሮም ክቆስሉ ተጀሚሮም ዶናልድ ትራምፕ ምስቲ ጸላነት ናይቲ ኩናት ዘሎ መሊሱ ሽግር ክገጥሞ ስለዚ ሬሳታት ናይ አሜሪካውያን ክረንት ተጀሚሩ እቲ ጉዳይ ንዶናልድ ትራምፕ ኣብ ጭንቀት ክትወይ that's why ዶናልድ ትራምፕ ኣብዚ ኩናት እዚ zero chance ኣለዎን ክዕወት እዮም ዝብሉ ዘሎ zero chance he has zero chance to succeed በዚ መንገዲ ተሪኻዮ እዚ ክግበር ዝቐንየ ዘተ ሰላም ዘይምዕዋቱ ርዱዩ ዶናልድ ትራምፕ ጸቕጡ ስለ ዘለዎ እስራኤል ስለ ዘይደልዮ ግን መፍትሒ ክደሊ ዘለዎ ድማ ዶናልድ ትራምፕ እዩ ኢራናውያን እንታይ ኢሎም መስለኩም ኣብዚ ኩናት እዚ ነዚ መፍትሒ ካባናን ላዕሊ አሜሪካ ትዘልዮ ዘላ ዕዳጋታት ተረብሽዋ ዓለም ክዒባታ ቁጠባ ናይ አሜሪካ ድማ ሰንኮፍ ስለ ዘሎ ክፍንጀር ስለ ዝኽእል ከይተፈንጀረ ክድሕንዮም ዝደሊ ዘለዎ ኢላ ንሕና ድማ ክፍንጀር ንደሊ ኣለና ቁጠባ ናቶም ወላ እንኳን ናይ ኤውሮጳ ክፍንጀር ኢና ንደሊ ኣለና ስለዚ ናትና ቁጠባ ናትና ሃገር ደምሲሶም ንሳቶም ምቾት ዝነብሩሉ መንገዲ የለን ዝህውኽ ምኽንያት ድማ ይብልናን ዝገበሩ እንተገበሩ ክንጻወረ ኢና ንዓታቶም ግን ኢኮኖሚክ ዳሜጅ ናቶም ክብርትዕ እዩ ብዙሓት ኪላታት ናይ ቁጠባ ከም ዝብልዎ ዘለዉ እዚ ወሽመጥ ሕርሙዝ ከይተኸፈተ መስመር ናይ ንግዲ ከይተኸፈተ ክሳብ መፋርቕ ናይ ወርሒ 4 እንድሕር በፂሕና ደን ቁጠባ ናይ ዓለም ወላ እውን ድሕሪኡ እንተተኸፊቱ ክድሕን ከም ዘይክእል ቁጠባ ኣብቲ ቁጠባ ክመፅእ ዝኽእል ዕንወት እዮም ዝብሉ ዘለዉ ስለዚ እቲ ዳሜጅ እዚ ክፈጥሮ ዝኽእል ሕጂ ኣብ ወላ እቲ መስመር ድሕሪኡ እንተተኸፊቱ ቀልጢፉ ክፅገን ዘይክእል ዓብ ፀገም ይክወርድ ይብሉ ኣለዉ አንዳስ እቲ ስቶክ ማርኬት ዶ ገለ ትርእይዎ ዘለኹም it doesn't reflect the real economy እቲ ስቶክ ማርኬት ማኒፑሌት ይገብረሉ ዶናልድ ትራምፕ እቲ ሪል ኢኮኖሚ ግን ነዳዲ ኣመና ተሳኢኑ ከቢሩ እዩ ዘሎ ስለዚ ነዳዲ ብዙሕ ፋብሪካታት ተዓፅዩ ተበላሽዩ ተሃሪሙ ኣሎ ወላ እውን ሕጂ እንተኸፈትካዮ እቲ ሪዘርቭ ቀልጢፉ ክምለስ ኣይክእልኒ እቲ ዝነበረ ጠለባት ናይቲ ሃገራት ክምለስ ኣይክእልኒ እዚ ድማ ንኢራን ዓብዪ ፀብለልትነት ሂባ ንዶናልድ ትራምፕን ነቶም ደገፍቲ ናቱን ድማ ዝለዓለ ጭንቀት ይፈጥረሎም ኣብ መወዳእታ ኢራን ኣቶሚክ ቦምብ ናታ ኣብ ወሽመጥ ሕርሙዝ እዩ ዘሎ ንሕርሙዝ ክሳብ ዝተቆፃፀረት ዶናልድ ትራምፕ ከጉርዕ ይኽእል ክበክ ይኽእል ክእውኽ ይኽእል ክፍክር ይኽእል ኩሉ ነገር ክፍትን ይኽእል there is nothing he can do ኣብ መወዳእታ ክልምን ጥራይ ዘለዎ ዘዋፅኦ መንገዲ ድማ የለን እዮም ዝብሉ ዘሎ it's crazy እና ድማ ነቲ ዘሎ ኩነታት ናባኻትኩም ነቕርብ ኣለና ናብ ቀርኒ ኣፍሪቃ ክንሰግር ኢና ሕጂ ምክንያቱ ብዙሕ ምስ ዝተሓሓዝ ነገር ስለ ዘለዎ ዘላለም the Strait of Hormuz has been closed for some time now and the impact has been so huge and African countries have been badly affected by this situation. Not only importers of items such as petroleum from these Gulf nations, but also exporters of various products to Gulf nations from Africa. They have been, affected badly. What do you think African countries should do about this? African countries need to have a mechanism to withstand such kind of global crisis. So let's start from the good news. And a few days ago, we have had a good ከም ትሪእዎም ዘለኹም ብልፅግና ብዛዕባ ወሽመጥ ሕርሙዝ ክግበር ዘለዎን ኣፍሪቃ ብዓቢ ደረጃ ነቲ ኩነታት ከምዚ ዓይነት ብሎኬድ ናይ ወሽመጥ ሕርሙዝ ወይ እውን ካልእ ዓበይቲ ነገራት ተጋጢሞምሲ ብኸመይ ክንሰግሮም ንኽእል ኣብ ዝብል ዲቤት ይገብሩ ኣለዉ መብዛሕቲ ግዜ ኣብ ዘይምልከተካ ምዝራብ ጥዑም ስለ ዝኾነ ፀገም የብሉን ድሌቶም ኣብ ዓዶም ግን ኣብ ኩንነት ንመለስ ብልፅግና እንታይ ይገብር ኣሎ ንርአ ማስራብም ፖለቲካ ነው። በተራቡ ሰዎች ፊት ጻዳ ልብስ ለብሶ ጎምለል ብሎ መጓዝም አበላሁ ማለትም ፖለቲካ ነው። አመቱን ሙሉ የተራቡ ሰዎችን አንድ ቀን ማብላትም ፖለቲካ ነው። ከ40 ዓመታት በኋላ ለመጀመሪያ ጊዜ ህዝብን አስርበው የፈጁት ጠቅላይ ሚኒስትር ቤተ መንግስት ውስጥ አንድ ከረጢት ዱቄትና 10 እንቁላል መስጠታቸው እንደ አገራዊ አጀንዳ እንዲነገርላቸው ይፈልጋሉ። አንዲት ሳንቲም ከኪሳቸው እንደማያወጡ ቢታወቅም ጠቅላይ ሚኒስትር ባይሆኑ እሳቸውና ልጆቻቸው ከም ትሪእዎ ዘለኹም አብይ አሕመድ ኣብ ዛውዲ ዓመታት ከምዚያ ገይሩ ኣብ ቤተ መንግስቱ ናይ ሚልዮናት ዶላር ናይ ቢልዮንስ ዶላርስ ቤተ መንግስቱ ሰሪሑ ንሓንቲ መዓልቲ ሓንቲ ከረጢትን ዘይትን ከምዚ ሃብታም ካብ ጅቡ ድህቦም ዘሎ ናይ ሃገር ባጀት ተጠቂሙ ንሓንቲ መዓልቲ እንቋቁሖን ዘይትን እኽልን ስለ ዝሃቦ ሽግር ዝፈትሐ ንኣምላኽ ዘሐጎሰ ኣምላኽ ደስ ዝብለሉ ዝመስሎ ሰብ እዩ ናው ሕጂ ገሊኹም እንታይ ሞ ድሌቱ እንዲሁ ክገብር መርሓ ሃይማኖት እንዲሁ መርሓ ሃገር እንዲሁ ምስ ህዝቡ ንሓንቲ መዓልቲ ክሕጉሶም ተፈተነ እንታይ ፀገም ኣለዎ ክትብሉን ትኽእሉ ኢኹም ሓቅኹም ኢኹም መርሓ ሃይማኖት መርሓ ሃገር ኣብ ኣውደ ዓመት ገለ ነገር ክገብር ንቡር እዩ ወላ ወገን ኤርትራ እንተሪኢኹሞ ኣብ ሶሻል ሚድያ ዝሪኢኹሞ ክትኮኑ ትኽእሉ ኢኹም ፋሲካ
اوكي زي اجي نزون ببزح نجار زتنتنو وسبات سميه جن حدا سب او دعمت مدري اسلامي تقينو مسجد كيدو صلاتون دعر غيرو كريستيان دعر قينو دما كيدو بيت كريستيان تتسالمو مجمريا نتسب اي تقدح كتب لي تخليها كورس زي برايفت نجار يجن امنا حزب بيت كريستيان دعر متيو نقدنيوم كسلو تسال دما على السوشيال ميديا كورجيو كم قلسب هذا بريزنت ونسب سلا زخونه مساملاخو كيدو صلوت غيرو مسقول تسالمو ويغون اسلامي تقين دما صلاتو غيرو كملس نبور نغار يزي سلازي بوليتيكا خدغبرو لا قداس ايكونن جنفريت ايكونن كم سمتن تلخل لو نسون كم سم مساملاخو كراخبلوس دل منقدلو نعون بينو قداس كغبرلو ها يكال كوانت خونه مسزبك ساتفت دليه دما حما ايكونن سلازي اذا ملغت زي اذا بريزنت سايس غبرازو لملغتي كم بوليتيكا زغطرو سبات الله كم دليت كاكو تشرفات خليقه تي بريزنت أبيت كريستيان كيدو تلوخو خجبر زي نايسب أو نجارين عكري خلو بوليتيكا ونايكون جن هجراو تلفزيون ويبتلفزيون إيرتراوي قال أنت دوتس نيرمو قال كخالم بالكاز جن سبزي تسألتها دوتس زنب ترى سوات تسألم بمن قدي منستري حبريتان قال دوتس فيديو سألتها تيرهم كابكالو توتي أبزك تريو خلا خاجن أم نفسه كفزة حلفته ودعمت مجمريا كمزة عينت نسبات أكيب ككتب لهم حتى مدعو قين كخط قبرمر مرحا قرت قين كجمز جنزبامي أب حال من قد كتبهم زي تغل سلمتها بكمزة ترى كتبهم تمرت هذا حتى كبجبو أو دعمت مدر كمزة جيرك حق السدلي charities بالزي سبقنا قري مرعنا هاجرجن نتس أجانا حبتنا هاجرت تقيمه نزياتهم سحرين حنت مع تدرهم هلا هاتهم أبزانات كداس كاتو زي كل خنتهم كخونيهم زلوا زلوا تبعني زلكم. So this raises a big question. مغنياتو اتكونتات كم زي judgment خيمس لكم أبسموه. سلام ديتنا. لنتنا. ولا اللي تنوعستو. على جنا مسابر قبل. قبع؟ قبع. قبع؟ ماشي نقول على سالة. على. نقول على سنتنا. 5 بر. قبع؟ قبع. ماشي وانا نقول زيتوس. زيت 2500 بر. استك؟ قبع؟ قبع. هاي مقباتو لما رقاقر. قبع غير اتيو ترى غير كم تري وزل لهم واقاتات بإثيوبيا مسنبدي غير نزل لهم سلو وزل له سلازي قبع يلغيد مسكين هاي كم زاتري وزل لهم تي من نابرو نقولو قليل كم زي اللي أبتي حجر يوزن الجرزلو من نابرنا إيرترام كنا جركم يا كبير عقاتات دمتة نزياتهم ترايكم كون كبير تراز دمتة واجن عقاتات من نابرو إيرتراين تايبلو بقلتي أبزح بزبلو كريكم يتصنيله كابقتيلنا وتكونتات نفكار من قدون كنوزو كبير بياز متزلو حبريتا سلازيرو زلنايو ስንሳስብ ተስፋ እንድቆርጥ ከሚያደርጉኝ ነገሮች አንድ በፕሮፌሰር ማዕረግ ያለ የዩኒቨርሲቲ አስተማሪ ሽንኩርትና ቲማቲም ይዞ ቤቱ ገብቶ ፓስታ ቀቅሎ ወሩ ሙሉ ሊኖርበት የማያስችለው ደሞዝ የሚከፈለው ሲሆን ወይራስ እንደዚህ አይነት የሃይማኖት መሪዎች ማለት ነው እዩ እነዚህ ትላልቅ ስጋ ቤቶች ቤት ዘግተው ማለት ነው ቢራ እያጠጡ የሚያደልቧቸው በሬዎችን በቁርጥና በክትፎ መልክ በልቶ ማለት ነው እንደዚህ ሞዴሊስት መስሎ ሳየው በጣም ነው የሚገርመኝ ኤኒዌይስ የሃይማኖት መሪዎች ቁንጮ የሆነው እዩ ጩፋ ይመቸው ምክንያቱም አንድ ጊዜ በረከትህን ያዘብህ ዘንዶ ነው ብሎ ሲያስተምር ሰምቼ بعفجة أنتي زبل زلو كم تري ولا لهم أبي تبي علومي دكتور ده حيش ولا باستر أبزبل ديبيت يدزارب زلو أصبحوا باستر مخانة حيش يزبل زلو سوري كأنك في ليكون كون but the reality is أتوم باسترات أو زلو بprivate jet مخاطر يتريفوهم زلو بر دترفهم يبلو من قلقلة باسترات في الله مسبل تقنار كب زلوهم دم مسأبر كب زلوهم excessively حبتام لايف ستايل كم زلوهم من حلف حليفهم كمان أبجلسي تي اللي تسراوينا عبي بودي جارد ناتهم كوينيو دسرح نعملاق صباح غنتاي بودي جارد يدليو داري الكادما it's another game كم تري وزر لهم سلازي دكتور أبي تبيا لمي قطعت ابن خنبر دكتور مالد ما مجنان دي كنا بحدا أبزخنا عجر دكتور زبالة سايب أتاوزر لوي كابدو موستنيا سرطانيا زبالة أتاوزر لو دكتور يابزحوزي ኣብ ስዊስ ተመፂኻ ኣሜሪካን ተኸይድካ ካብቶም ዶም መስተኛታት ኦኬ ግደፎም ዞም ሲዮ ገለመለ ገዲፎም ካብቶም ፕሮፌሽንስ ዝበሃሉ ዶክተር ዝዓበየ ደሞዝ ዘለዎ ክኸውን ዝግብኦ ዳትስ ዋይ ድማ መብዛሕትኦም ቆልዑ ዶክተር ክኸውን እየ ዝብልውን ሰብ ምድሓን ጥራይ ዘይኮነስ ዋላ ብሂወቶም ፅቡቅ ላይፍ ፅቡቅ ሂወት ክህልዎም
በላሕቲ ተማሃሮ ድማ ወስሎ ዛቱ ከምኡ ክኸውን ካግቡ እዩ ማለት ነው። እኔም እባብን በድንጋይ ስቻቃለሁ ማን ያልሳታ አለና ነው። ኬንያ ለጀማሪ ዩኒቨርሲቲ አስተማሪ $1200 ወርሃዊ መነሻ ደሞዝ የምትከፍል ሲሆን ኢትዮጵያ ለአንድ ሙሉ ፕሮፌሰር $200 አካባቢ ትከፍላለች። አንድ ነገር ልብ በሉ፣ ትምህርትን ችላ ካልነው ትውልዱ ሳይማር ይቀራል። ይሄ ማለት መጪው ትውልድ ካልተማረ ክሪኤቲቪቲ አይኖረውም። ክሪኤቲቪቲ ከሌለ ሪሶርሶች እያጠሩት ነው የሚመጡት እና የዚህ ትውልድ ጣፈን ብዝኾነ ምስ ኬንያ ወዳዲሮም ዝብልዎ ዘለው እዩ። ኣብ ኬንያ ሓደ ፕሮፌሰር ናይ ዩኒቨርሲቲ ማለት እዩ ክሳብ $900 ይኽፈል ይብሉ ኣለው። ሓደ ፕሮፌሰር ኣብ ኢትዮጵያ ከምኡ ድማ $200 ይኽፈል ማለት እዩ። so the difference is massive. እንድሕሪ ንንፉዓት ፃማ እንተዘይሂብካ እንታይ ኢኻ ትፈጥር ዘለኻ? ሰብ ኣይነፍዕን እዩ። ተደይነፍዑ ድማ ንኣብነት ሕክምና ከይድካ እንታይ ኢኻ ትደሊ? ኣብ ሕክምና ብቁዕ ዶክተር ንፍዕ ዶክተር ኢኻ ትደሊ። ሳክት ወረቐት ዘለዎ ዘይኮነ በልሕ ተምሃራይ ዶክተር ኮይኑ ሂወት ከትሕን ኢኻ ትደሊ። ሂወትካ ክትድሕን ስለትደሊ፣ ሂወት ስድራኻ ክትድሕን ስለትደሊ። ስለዚ ተስፋ ዘለዎ ፅቡቕ ሂወት ዘለዎ ዓጊቡ ዝሰርሕ ዶክተር እንተለካ ንጥዕናኻ ንጥዕና ህዝብኻ ኣገዳሲ እዩ። እዚ ንክገብር ድማ ዝከኣለካ ፅቡቕ ሂወት ንክህልዎ ክትገብረለካ። ሕጂ $200 ደሞዝ ምዃኑ እኳ ኣይኮነን ኣብ ኢትዮጵያ ዘባእስ ዘሎ። 200 እውን እኹል ክኸውን ይኽእል ግን መናብሮ ድማ ምስ ዝመጣጠን ዝኸውን እዩ። ስለዚ ከም ንሪኦ ዘለና እቲ መናብሮን እቲ ደሞዝን ፕሮፖርሽናሊቲ ናቱ ስለዘይተሓለወ ናይ ብሓቂ ዝኾነ ይኹን ሞያ ካብ ኢትዮጵያ ቤን ገይረ ክወፅእ ዝብል ስደት ከም ሎሚ ተመራፂ ኮይኑ ኣይተረኽበን ኣብ ኢትዮጵያ እዮም ዝብሉ ዘለዉ። ኢትዮጵያውያን እየ ዝብለኩም ዘሎ ናት ብሪንጊንግ ዩ ኒ ካብ ኣፎም ከምፅኦ ዝመርፅ ዝማብኾም እዩ። ኣብ ልዕሊኡ ድማ እቲ ናይ ሴኪሪቲ ጋፕ is another really ነቲ ህዝቢ ኣውያት ፈጢረሉ ዘሎ ከንከነ እውን ዳርጋ ቫይራል ኮይኑ ዘሎ መልእኽቲ እንተሎ ካብ ኢትዮጵያ እንተሪኢኹሞ ኣብይ ኣሕመድ ዳርጋ ኦልሞስት ወላቶም ካድረታቶም እሙናት ካድረታት ናቱ ግደፍዎም እቲ ኢትዮጵያ ዝበሃል እቲ ኣዲስ እስከ ደሓን እቲ ኢትዮጵያ ዶባት ናይ ኢትዮጵያ ካብ ሱዳን ዲ ካብ ኤርትራ ዲ ካብ ኬንያ ንምክልኻል ግደፍዎ ኣዲስ ኣበባ ብኸመይ ክንከላኸላ ከም ንኽእል ኢሎም ክዛረቡ ከለዉ The modern skyline lies a multi-layered military machine designed to protect Africa's political nerve center at any cost. From Israeli missiles ready to light up the sky to advanced American acoustic sensors listening for the crack of a single gunshot, this is how Ethiopia has turned its capital into an impenetrable shield. This is the story of the weapons guarding Addis Ababa and why they matter more than ever in 2026. ኣዲስ ኣበባ እቲ ዘሎ ኩነታት ክልቲኡ ከተሓዘልኩም ስለ ዝደለኹ ኣብዚ እንታይ ርኢና ኣለና መሲልኩም እቲ ፀጥታዊ ኩነታት ናይ ኢትዮጵያ ኣብ ክብድ ዝበለ ደረጃ ወሪዱ ስለ ዘሎ ካብ ከተማ ወፃኢ ካብ ኣዲስ ኣበባ ወፃኢ ኣዲስ ኣበባ ወፃኢ ትመናብሮ ኣዝዩ ከቢድ እዩ። ሴኪሪቲ ዓብይ ፀገም የጋጢሙ ዘሎ እዮም ዝብሉ ዘለዉ። ከምዚ ዓይነት ሽግር ድማ ነቲ ብክንደይ ሰንኮፍ ነዳዲ ተረኺቡ ክጓዓዝ ንዝፍትን ክሰርሕ ንዝፍትን ከምዚ ዓይነት ምኽርዳንን መሓዝን ስለ ዘጋጥም ዘሎ እቲ ህዝቢ ብሰላም ወፊሩ ብሰላም ክኣቱ ኣይክእልን እዩ ዘሎ። ናው እንታይ ይብሉ ኣለዉ እቶም ካድረታት ናይ ብልፅግና ንኣዲስ ኣበባ ኣብይ ኣሕመድ ብኸመይ ክሕልዋ ነዛ ሰሪሕዋ ዘሎ ከተማ ንምሕላው ኩሉ እቲ ዘለዎ ኣፅዋራት ናይ እስራኤል በሎ ናይ ኣሜሪካ በሎ ናይ ቻይና በሎ ብምሉ ነዚያ ከተማ ንምሕላው እዩ ዝጥቀመሉ ዘሎ። ካብ መን እዩ ክሕልዋ ዝደሊ ዘሎ? ከታሓዘልኩም እየ ቀንዲ ፀገምኩም መን እዩ ንዝብሎ እቲ ሚኒስትሪ ጉዳያት ወፃኢ ናቶም ክምልሳ ከሎ ስምዑ ብዚ መን እዩ ቀንዲ ፀላኢኹም ስግኣት ዝፈጥረልኩም ዘሎ? ካብ መን ኢኹም ነብስኹም ከተትሕኑ ትፍትኑ ዘለኹም ንዝብል ሕቶ ጀምራለሁ። የኢትዮጵያ ብሔራዊ ደህንነት ስጋት ከምን የሚመነጭና ከየት የሚመነጭ ነው? የኢትዮጵያ የብሔራዊ ደህንነት ስጋቶችን በሁለት መንገድ እናያቸዋለን። አንዱ ከውስጥ ካለ ተጋላጭነት የሚመነጭ ነው። ሁለተኛው ደግሞ ይህንን የውስጥ ተጋላጭነት በመጠቀም ኢትዮጵያን ለማዳከም የሚሞክሩ የውጭ ኃይሎች እንቅስቃሴ ነው። ስለዚህ እነዚህ የተሳሰሩ እንቅስቃሴዎች የብሔራዊ ደህንነት ስጋት ናቸው ብለን እናምናለን። ከም ትሪእዎ ዘለኹም ናይ ኢትዮጵያ ስጋትን ፀገምን ካብ ምንታይ ዝብገስ ንዝብል ሕቶ ክምልስ ከሎ እቲ ናይ ብልፅግና ኣባል ማለት እዩ ሚኒስትሪ ጉዳያት ወፃኢ ናይቲ ሃገር ዘሎ ካብ ክልተ ነገራት እዩ ዝብገስ። ሓደ ካብ ደገ ዝብገስ እዩ። ግን ዋላ እቲ ናይ ደገ ፀገም ናይ ሴኪሪቲ ናትና ነቲ ውሽጣዊ ፀገምና ኣብ ውሽጥና ዘሎ ፀገም ንዕኡ ስለዚ እቲ ናይ ደገ እውን እንተኾነ ነቲ ናይ ውሽጥና ዘሎ ዘባላዓና ዘሎ ንዑ ክጥቀም እዩ ዝፍትን፣ እቲ ናይ ውሽጥና ድማ ነቲ ዘሎ ፀገም ተጠቂሙ ካብ ናይ ደገ ሓይልታት ሓገዝ ክረክብ እዩ ዝፍትን። ስለዚ ኣብ መወዳእታ
ሓንቲ ዘረባ ይዛረብ ዘሎ ፀገምና ውሽጥና እዩ ይዝብል ዘሎ ፀገምና ውሽጥና እዩ ነቲ ውሽጣዊ ፀገም ድማ ኣብ ውሽጢ ሃገሩ ዘሎ ፀገም ድሮን ኣለኒ ጀት ሱ35 ኣለኒ ነፈርቲ ዓጢቀየ ከምዚ ገይረ ዝብል ዘሎ ኣብ ከርሲ ዓዱ ንዘሎ ተቃውሞ ክስዕራ ይከኣለን ኣነቲ ደርየኩም ዘለኹ ድማ እዚ ኣብዚ ከረይኩም ፀናሕኩ ሚሳይላት ጌርና ኣለና ዝብሉ ዘሎ ንፀላእቱ ቀደም ኣብ ኣምሓራ ከይዱ ክስዕሮም ይብል ነይሩ ሕጂ ተስፋ ቆሪፂ ኣዲስ ኣበባ እንተመፂኦምኒ ብኸመይ ክከላኸለሎም እየ ዝብል ዘሎ እዛ ኣዲስ ኣበባ ፀላኢ እንተመፂኒ ከመይ ጌርካ ንኣዲስ ኣበባ ተድሕን ልዕሊ ኩሉ ድማ ን4 ኪሎ ወላ እውን ኣዲስ ኣበባ ኣብ ገለ ድሕሪ 3 ወርሒ ድማ እዛ ቪድዮ እንታይ ክትከውን እያ መሲልኩም 4 ኪሎ ብኸመይ ነጥሕኖ ሸነን ፋኖን ገለ ክፋል ናይ ኣዲስ ኣበባ ተቆፃፂሮሞ ከለዉ 4 ኪሎን ቦለን ከባቢሲ ከመይ ጌርና ነጥሕኖ እያ ክትከውን እታ ቪድዮ ክንምንታይ ኢትዮጵያውያን ኣብ ህውተታ ኣትዮም ከም ዘሎ በዚ ካትሪ መዓት ኣፅዋር ኣለና ሓያል ምልምል ሰራዊት ኣለና ገለ ይብሉ ግን ኣብ ውሽጢ ዓዶም ግን ፈፂምካ ክቋፅርዎ ዘይክእሉ ፀገም ኣጋጢሞም እዚ ኩሉ ቴክኖሎጂ ዘለዎ ፋኖ ንዑይ ዝጥምት ዘሎ ከመይ ገይረ ነዚ ይረኽቦ ከመይ ገይረ ነዚ ኢደ የንብረሉ እዩ ዝብል ዘሎ ሸነ እውን ንዑይ ዝጥምት ዘሎ ኣምሹር ናይ ትግራይ ሓይሊ እውን ይጥምት ኣሎ ስለዚ ኣብ ዘመን ውራውራ ሓደ ነብሱ ከርብሕ ስለ ዝፍትን it's going to be very very interesting እዚ ሕጂ ንሪኦ ዘለና ጉዳይ ናበይ ገፁ ክኸይድ ከም ዝኽእል ምግንዛብ ከድልየና እዩ ናው እዚ it's going to be just another story ኣፅዋር ኣለና ኢልካ ብላብላ ግን ኣዲስ ኣበባ ከትሕና ዝኽእል ኣፅዋር የለን I don't know ናቶም ዲ ወላ ካብ ኢንተርኔት ቀዲሖም እዮም ዝገብርዎ ዘለዉ ንፈልጦ የብልና ምክንያቱ እንታይ ኢልኩም ኣብ ዝሓለፈ ሓደ ኪላ ናይ ኢትዮጵያ ወላ እውን ኣፅዋር እንተለዎ ናይ ነዳዲ ፀገም ስለ ዘለዎ ናበይ ከም ዘእትዎ እውን ኣይፈልጥን እዩ ምክንያቱ ሰብ ኣብ ሪጋ ዝውዕል ዘሎ ነዳዲ ተሳይኑ ፓብሊክ ሴክተር ፓብሊክ ትራንስፖርት ዝበሃል ዓብዪ ዕንወት ወሪድዎ ከም ዘሎን ዝገበርካ እንተገበርካ እውን ክውፃእ ዘይክል ከቢድ ፈተና እዩ ኣጋጢሙ ዘሎ ሕጂ ድማ እንታይ ይብለኩም ፀኒሐ ኣብ ቅድሚት እንታይ ክብለኩም ፀኒሐ ኣብ መንጎ ኢራንን ኣሜሪካን ዝግበር ዝነበረ ኣብዚ እንታይ ይብሉ ነይሮም መሳኪን ብልፅግና ተስፋ እንዲኦም ገይሮም ነይሮም ተስፋ ናቶም ኩሉ ግዜ ዝፀልመተ እዩ እቲ ኩናት ጠጠው ክብል ኸውን ኢሎም ተስፋ ገይሮም ነይሮም ኢማራት እውን እቲ ኩናት ጠጠው ዝብል መሲልዎም ተዓዊትና ኢና ኣብቲ ኩናት ይብሉ ነይሮም ጌስወት ኩናት ኣይውዳእን እዩ ኩናት is going to be back ነቲ ኩናት ድማ ዝደልይዎ ሓይልታት እውን ኣለዉ ስለዚ ከም ትሪእዎ ዘለኹም እዚ ዘሎ ጭንቀት ናይቲ ሃገር መሊሱ እናበርትዐ ክኸይድ ከም ዝኽእል ኢና ንርኢ ዘለና እቲ እንኮንዖም ከጥሕኖም ኢሎም ዝኣምንዎ ዝነበሩ ብልፅግና እዩ ኢማራት እዩ ኢማራት ድማ ኣይኮነንዖም ከጥሕኖም ንነፍሱ ዝገጥሞ ዘሎ ፈተና ከመይ ገይሩ ይወፅኡ ዘሎ እቲ ዲቤት ካብዚ ጉዳይ እዚ ከመይ ገይሩ እቲ ኢማራት ዝበሃል ካብቲ ዝወርዶ ዘሎ ፈተና ከመይ ገይሩ ክወፅእ ይኽእል ሓደ ካብቲ ዲቤት ዝገብርሉ ዘለዉ ነጥቢ ቢካዝ at the end of the day ኣብ ከባቢና ተፈጢሩ ዘሎ ናይ ሴኪሪቲ ፀገም ሓደ ካብቲ ኣብዚ ሓንቲ ቪድዮ ነይራ ክበኩም እየ ኢማራት ዝበሃል ክንምንታይ ፈተና ገጢሞ ከም ዘሎን ብፍልይ ዝበለ ድማ እቲ ናይ ኢራን ሓይሊ ናብ ኢማራት ዘተኮረ ኣቴንሽን ዝሃበ ንኢራን ንምድኻም ዝግበር ዘሎ ፈተና ንሪኦ ኣለና እዚ ድማ እንታይ ክፈጥር ይኽእል እዮም ዝብልዎ ዘለዉ ንኣቢ ዝያዳ ሽግር ክኾነ ዝኽእል ንሱ እዩ ስለዚ 2-3 ነገራት ኣሎ ናይ ስዑድያ ነገር ኣብዚ እዋን እዚ ስዑድያ ወላ እኳ ዘለዋ ፈተና እንተለዋ ንዑ ክሰግሮ ትፍትን ከም ዘላን ካብ ወፅያ ናብ ካልእ ክትከይድ ትደልላ ናይ ኢማራት ግን ክብድ ዝበለ እዩ ብቐሊሉ ክፍታሕ ዘይክእል ፈተና እውን ከም ዘሎ እዩ ዝንገር ዘሎ ናው ሌትስ ጎ ናይ ኢማራት ኤክስፖርት ዝበሎ እስከ ስምዕዎ ኣብዚ The UAE hosting United States bases, even though the UAE, like Saudi Arabia said, on no account can they be used for attacks on Iran, the hosting of bases makes GCC countries. No, answer Abzia. Sorry, Namalas. When the United States is involved in military operations. Okay. Let's. If I accept that premise, and I do, then I should also extend the same thing to Azerbaijan, who has Israeli bases over there, and I should extend that to Turkey, who has American bases over there. There was a hit on Azerbaijan, of course. ታሕቱ እንታይ ትብል ዘላ ስለምንታይ ኢማራት ብፍሉይ ትረም ዘላ ወይ እውን ኢራንስ ስለምንታይ ንኢማራት ተሓርሚያ ኣለኹ ንዝብል መልሲ መብዛሕትኡ ግዜ ዓብ ናይ ኣሜሪካ ቤዝ እንጊዳ ስለ ዘላ ነቲ ኩናት ኣብ ልዕለይ ዝግበር ዘሎ ድማ ተሳልጥ ስለ ዘላ ዝብል ዘረባ ኣለዎ ይብሉ ኣለዎ ካብ ቀፂሎም ድማ ከም ዝብልዎ ዘሎ ወላ እውን ካልኦት ሃገራት ዓረብ እውን ነዚ ዘረባ እዚ ኣይቀበልዎን እዮም እዚ ዘረባ ዝበልካ እስከ ተተቐቢልና ይብሉ ኣብ ቱርኪ ናይ ኣሜሪካ ቤዝ ኣሎ ቱርኪ ስለምንታይ ዘይትረም ይብሉ ኣለዎ
ويون أذربيجان نا إسرائيل بيزالو أبي بيزالو إسرائيل سلمتها أذربيجان دي تحرمه أذربيجان تفتينا نرايا جن هاي تحرمنا له بحبشة نعنا زهرمنا زلو سمعوه and then they said sorry, it was a mistake. And the same thing with Turkey. Oh, sorry, it was a mistake. It was a NATO country after all. And because the reason why the RIGC is attacking our part of the world is because they perceive us to be an easy target, i.e. someone who's not going to retaliate. And we're not going to retaliate, not because we can't. There's a difference between not wanting to retaliate versus an inability to retaliate. But they know that if you're going to attack Turkey. انتاي زبل زلو إماراتاويو نعنا زهربونا زلو ني تركو مسحرمو يغرى تحتيتهم مغنياتو تركي كترخ أقبلون كم تغل سلا دفلتو يغرى تحتيتهم أذربيجان ون تقاقينا يلو يغرى تحتيتهم إيران نعنا زهربونا زلو كاندي أبي وتهدراو عقمي بزع سراويت سلا زي بلنا بمريد دما سلا زي نرغبهم كنورهم سلا زي نخل دندينهم نايم زهرم زلو نحنا دما كنهرم نخلينا قن أي نمرت لنا كنهربهم مغنياتو صباح نقول السرعات بإيران زلو مسودغة مسز بإيران كيم تاكلونا حما وصل كلونا يندلني نايزول زلو جاي كما يتمثلكم زربا تركو انت تحريمهم مجمريا تركو تحريمهم وقك وجولا خليهم بمريت كاير راخبيهم يزبل لذي كارتا كنبكم تركي نتي زلو كنتات تدغيمهم وقك وجو خليهم نعطاتهم دما كودقوهم ونخليهم زبل زربا يزتكم ስለዚህ በአካል ከአትወም ስለዝخሉ አቤል ለምስልኩም ተካርተናቶም አንተ ካርታን ያራት ነብዚ تركي أبلع علي زلوا يتصحفنا الله لازم مس إيران دوب سلزلهم أذربيجان وندوب سلزلهم كلت يوم ورار ونك وجولهم يقول يوم نحن عجل ببحرت رئيس لأن الرغب سراويت ناتنا ما بغطر وحس لزغانة دندينو نايم كلاي دما نمت أي زي حسب من قصص سلزلوا بإيران that's why أديك بس إن زعينته كبيد كويناز ويزلوا أمبر زي حسب نيرو تزغون أما يقبروني زبل زلوا now نزيا زربازيا بخمي تحسبوا بفلاي دما زلن كان زقبر زنبره إمارات تودو إيد مسلم نيرو زي إيرانسي إيران أمريكان ترداديان نتكوينات تقبلوا مو إمارات نتاي زبل غيرهم يرم نزكوينات تعويتنا لينا زبل أواجه وتيوم نيرم أبزكوينات تعويتنا هنا تعويتنا وتينا هنا تا مخارنا بريزنتنا محمد بن زايد تا أنوار قرقاش دبلو وست عيف نيرو أبزكوينات زي إمارات تعويتها تا تعويتها من البات تعويتها زبلسو قال كم سنتون هو نتي قبل عليها زورز نبره متكعتي كتصوروا سلازي خالد تعويتيه كل عيري كتنكي ليه قال ملا زبل زرباي جن بعديو ولا ونزو كينان تطو تزبل لهم ايران تارجت هلو ما بل عليهم هذا بزع جنزب حيزهم لهم علو بزع جنزب ناتهم تعاطيكم زلو ناي امارات عطيات لهم كم زلا يزنقر ني ايران مالتي اذا جنزب زدما بفنچ اخاتهم صويهم زبل زربالو كالاي دما مغابريانا اسرائيل سلازخونت نزو كينات حجي وريدنا زلو تدالوم زنبرات نسايا زبل زربالو ازي UAE in particular is not its previous policies are not going to be tolerated anymore, and we're not going to accept any Zionist allies in this in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the Zionist regime anymore. That era is over. The United States has made the Trump regime has made a catastrophic mistake, along with Netanyahu, in attacking Iran. And these regimes have made the catastrophic mistake of facilitating this war. They are fully complicit. ስለዚህ ኢማራት ንሓዋሩ ከቢድ ፈተና ይክጽበያ ካብ ኢራን ንብለሎ መጋበርያና እስራኤል ኮይና ፈንጠዝያ ትገብሮ ዝነበረት ከነፍቆደ ይኮናን ነዚ ድማ ብዙሕ ጌጋታት ትገብሩ ነይሮም ኢማራት ኢራን ክትፃወሮ ከም ዘይትኽእል እዩ ዝነግር ነይሩ እንታይ ኢለኩም ነይራ ናብ ዝሓለፈ እዚ ሰብ እዚ ናብዚ ዘተሰላም ናበይ ከይዱ ነይሩ ኢለኩም ነይረ ዘቨሪ ኢንፍሉዌንሻል ፕሮፌሰር ጥራይ ኣይኮነን ኣብ ፖሊሲ ናይ ኢራን ዓብ ፅልዎ ዘለዎ እዩ ክኸውን ብፍላይ ኣብ ዝመፅእ ዘሎ መንግስቲ ኣብዚ ሕጂ ዝተረኣየ ኩናት ሓደ ካብቶም ቀዳሞት ገጽ ናይ ኢራን መርሕነት ናይ ኢራን ገጽ ናቱ ንምዕራባዊ ሚድያ እዚ ነይሩ ስለዚ ኣብቲ ፖሊሲ ኣብቲ ፎሬን ፖሊሲ ዓብይ ተራ ክህልዎ ከም ዝኽእል ፍሉጥ እዩ ነዘን ሃገራት ዓረብ ድማ መራ ያሲሩለን ዘሎ ንኢማራት ድማ ብፍሉይ ስለዚ ከም ትሪእዎ ዘለዎም ኢራን ኣቃሊላ ክትሪኦ ከም ዘይኮነት ነቲ ጉዳይ ቲና ንርኢ ዘለና እዚ ድማ ንብልፅግና መርድእ ጥራይና ንዛረብ ዘለና መርድእ ናይ ብልፅግና ኢና ንዛረብ ዘለና ኢማራት
ኣደባ ንክትሕዝ መንገዳ ንክትቅይር ፈንጣጣሕናታ ንክትቅይር ኩሉ ዝከኣለና ክንገብር ኢና ይብላ ኣሎ እዚ መልእክቲ እዚ ድማ ነተን ሃገራት ቀርኒ ኣፍሪካ ዓብ ዜና ክንብሎ ንኽእል ኢና ንመለስና ብልጽግና እንታይ ትርጉም ኣለዎ እዚ ከራሱ አንፃር ለመለወጥ የሚያደርገውን እንቅስቃሴ የምትደግፈው ብቻ ሀገር ነችና በአብይ አህመድ ላይ የሚፈጥሩ አንተ ግን አላ እዚያ ክበኩም ጽንዑ Saudi Arabia, for example, is simply emphasizing that the key priority now is keeping the Strait of Hormuz open. And for Ziada joining us, why does this ceasefire still leave so many Gulf states feeling more vulnerable and not less? ሕጂ ኣብዚ ማዕከላዊ ኣብዚ ጋልፍ ስቴትስ ክልተ ሃገራት ኣለዋ ኩናት ምስ ኢራን ዝደልያ ዘለዋ ቀዳመይቲ ኢማራትያ ካልይቲ ባህሬን እያ እተን አብርሃም አኮርድ ተባሂለን ምስ እስራኤል ዝሰርሓ ዘለዋ ንኩለን ጋልፍ ከም ዝውክላ ገይረን ድማ ዝዛረባ ስምዑ ሕጂ እዚ ምቁራፅ ተኽሲ ተገይሩ ዘሎሲ ትደልይዎ ኣለኹም ዲኹም ወላ ኩናት ክቕፅል ትደልዩ ዝበለቶም ኣብ ሚድያ ናይ እስራኤል መፅያ ትዛረቡ ዘላ ስምዑ Thank you, Natasha, for having me. So the issue is that no one in the Arab countries, especially in Gulf states, call it a ceasefire. We only see it as a break, a short break that both the US and the Iranian regime needed. But neither Israel nor the Arabs wanted it to happen. We wanted the war to go all the way to the point of breaking. سنتاي تبلالا እዚ ምቁራፅ ተኽሲ ተገይሩ ዘሎ ኣሜሪካን ኢራንን ስለ ዝደለይዎ ይኮይኑ እስራኤል ይኹን ንሕና እዞም ጋልፍ ስቴትስ ንመን ወኪላ ከም ትብል ዘላ ኣይደኖ ግን ሚድል ኢስት ስኮላር እዮም ዝብሎ መሸፋፈኒ እዚ ስንታይም ዝብሉ ዘለዉ እቲ ኩናት ክቕፅል ኢና ንደሊ ዘለና ኢራን ክትሰዓር ኢና ንደሊ ዘለና ስለዚ ምስ እስራኤል ኢና ዘለና ንሕና ምስ ኣሜሪካ ይኮንናን ዘለና እስራኤል እቲ ኩናት ክቕፅል ንደሊ ዘላ ንሕና ድማ ምስ እስራኤል ኢና ዘለና እዮም ዝብሉ ዘለዉ እዚ ዘረባ እዚ ብዙሕ ግዜ ካብ ናይ ኢማራት ኢንፍሉዌንሰርስን ፀለውትን ከምኡ ድማ ካብ ናይ ባሕሬን ዝወፁ ዘረባ እዩ ግን እንታይ ይገብሩ ኩሉ ግዜ ጋልፍ ብምሉእ ከም ዓይነት ሓሳብ ከም ዘለዎ ገይሮም ኣብቲ ሚድያ ናይ እስራኤል ይዛረብዎ እጂ ድማ እንታይ ይድለ ከም ዘሎ ብፍላይ ተን ምስ ኢማራት ብቐረባ ዝዋስኡ ዘለዉ እንታይ ክገብሩ ይደልዩ ከም ዘለዉ ኣስተውዕሉ ክብለኩም ኢለ ስለዚ ኢማራት ነቲ ኩናት ንክቕፅል ድሌት ከም ዘሎ ኢና ንርኢ ዘለና The Iranian regime of dismantling the regime entirely. However, the US administration, because of the internal pressure on the administration to finish this war, the Congress does not want to fund the war. And on the other side, the Islamic regime was looking for any opportunity to exit in a way that makes it look victorious. Once Pakistan made this suggestion that let's give it 2 weeks, they immediately jumped to take advantage of. But actually, this is leaving ከም ትሪእዎ ዘለኹም ኣብዚ ዝገብርዎ ዘለዉ ቀጠርን ናይ ቀጠርን ናይ ኢማራትን ርክብ ብፍሉይ ዘርእይዎ ዘለዉ ድማ ተራኺቦም ኣይነበሩም ማለት ኣይኮነን እቲ ዕላማ ግን ነቲ ኩናት ንክነዊሕ ንክቕፅል ዝግበር ዘሎ ጎስጓስ ኢና ንርኢ ስለዚ እቲ ኩናት ድሮ ስለዘይተሰማምዑ ምቕፃሉ ይተርፎን እዩ ተመሊስና ንዓና ብኸመይ ፀልወና ግን ነቲ ናይ ኢማራት ኢኻ ክሰምዕ ዘለካ ኢማራት ምስ ኢትዮጵያ ዘለዋ ዝምድና ብኸመይ ክቕፅል እዩ ንስማዕ ከራሱ አንፃር ለመለወጥ የሚያደርገውን እንቅስቃሴ የምትደግፈው ብቻ ሀገር ነችና በአብይ አህመድ ላይ የሚፈጥሩን ተጽዕኖስ እንዴት መግለጽ ይቻላል? እኛ በጣም ጭንቀት ላይ ነው ያለው። ምክንያቱም ከነቦዲ ጋርዱ የምትከፍልለት የነበረው እሷ ነች። ስለዚህ አሁን ብዙ ስለ እሷ አትሰማም። ትልቅ ጭንቀት ላይ ነው ያለው። አየህ ምንድነው እዛ አዲስ አበባ አካባቢ ያለው ክፍል ዩቲዩቦቹ ምኖቹም እኔና አንተ እንደምናየው ራሳቸውም ጋን ውስጥ ያሉ ናቸው። ምርጫ ይካሄዳል። የኩራዝ ምርጫ ነው የሚካሄደው። ከተካሄደም እዛ ላይም ኣብያ ኣብ ከቢድ ሽግር ዘሎ እዩ ናይ ኢማራት ምድኻም ከቢድ ዝኾነ ፈተና ይፈጢሩሉ ዘሎ እዩ ዝብል ዘሎ ናይ ኢማራት ኣብ ንቡር ዘይምምላሳ እቲ ኩናት ምንውሑ ንዓቢ ከቢድ ፈተና ክኾኖ ዝኽእል ኩናት ንምጅማር ኣይኽእሎን ጥራይ ዘይኮነ ነዛ ዘላታ ፈተና ቅድሚ እዚ ኩናት ዝነበረ ሽግር ናይ ቁጠባ ናይ ዝቕባበን እዚ ናይ ነዳዲ ፀገም ብፍላይ ድማ ኣብዘን ሕጂ ንኣትወን ዘለና ሶምናት እቲ ናይ ነዳዲ ሽግር ኣብ ዝላዕለ ደረጃ ክኸይድ ከም ዝኽእልን ድሮ እቲ ዕዳጋታት እውን ድሕርቲ ዘይምስምምዖም ነቲ ዝነበረ ኮንፊደንስ ዲክላይን ገይሩ ከም ዘሎ ተበላሽዩ ከም ዘሎን ነገራት ክበላሽው ከም ዝኽእሉን አብይ አሕመድ ድማ ምስ ኢራን ዘለዎ ዝምድና እውን ፅቡቅ ስለዘይህለ it's going to be a little bit difficult ነኒ ዓቢ ኢማራት ድማ ያ ዘለዋ ፈተና ከቢድ ስለ ዝኾነ ሕጂ መፅያ ካብቲ ዘላቶ ሽግር ከይወፀት ከላ ብፍሉይ ክትረጦን ከተትሕኖን ኣይትኽእልን እያ ዘላ አብይ አሕመድ ድማ ከቢድ ዝኾነ ፈተና ይፅበየሎ ካብዚያ ጉዳይ እዚኣ ብኸመይ ክወፅ እዩ እዝጌር ዋኑ
ኣብ ከቢድ ፈተና ስለ ዘላ ደፊያ ደፋፊያ ኣብቲ ንሳቱ ደልዮ ሽግር ክትእትወያ ክትፍትን ምርጫ ወዲ ምርጫ ዝበሃል ኩሉ ፌክ ምዃኑን ዝኾነ ነገር ከምፅ ኣይደልን እዩ ሃገር ቀስ ብቐስ እናከደት ካብ ኢድያ ትኸይ ዘላ ኣብዚያ መልእኽቲ ናይ ልደቱ እውን እንተሪኢኹሞ ብዝተኻለ መንገዲ እቲ ህዝቢ ክዕገሶ ከም ዘለዎን ዓቕሊ ገይሩ ነዚ ሕጂ ወሪዱ ዘሎ ሽግር ከነሰጋግሮ ሓግዞኒ ክብል ይፈቲኑ ናታ ናይ ልደት መሰጅናቱ ነይራት ንብዚ እዚያ ክንሰምዓ ንኽእል ኢና Both uncertainty and cautious optimism, Abiy Ahmed delivered a nationally significant Easter message that went beyond a traditional holiday greeting, offering a broader reflection on Ethiopia's current trajectory and a clear call for civic responsibility. In his address marking the 2026 Easter holiday, known as Ethiopian Easter, the Prime Minister framed the occasion not only as a spiritual milestone, but as a metaphor for national renewal. ኣቢ በቲ ሓደ እውን ሕጂ ፀገም ክኾነ ምክንያቱ እቲ ፆም ተዝቕፅል ብናይ ምጣፍ ኣይምፀልአን ምክንያቱ ጾም እንድሕር ኮይኑ እቲ መግቢ ናይ ጾም መብዛሕትኡ ግዜ ውሽጢ ዓዲ ዝፈርስ ስለ ዝኾነ ከዋፃእካ ኸእል እዚ ናይ ስዕረት ምስ ኮነ ስጋ ወዲ ስጋ ኣዝዩ ከቢሩ ስለ ዘሎ ድማ እቲ ህዝቢ ጫውጫውታ ከስምዕ እዮም ዝብሉ ዘለው ስለዚ ምናልባት ምዝ ዘለና ሽግር እቲ ጾም ከነናውሖ ኢና ክብል እውን ይኽእል ይኸውን እዮም ዝብሉ ዘለው ብሓፈሻ ተሓገሱ ንበጃኹም ሃገር ኣብ ሕማቅ ኩነታት ስለ ዘላ ንከነሰጋግራ ተሓባበሩኒ ዝብል ዘሎ ወቅቲ ናይ ሕርሻ ይመፅእ ኣሎ ድቑያ ያተወና ኣሎ ይብልለው ነዳዲ የለን ይብልለው ስለዚ ኣብይ ኣሕመድ እታ ትመፅእ ዘላ እዚያ ሕጂ ክራማት ናኣተዎ ዝኸይድ ዘሎ እቲ ዝዓበየ ፈተና ናቱ ኣብይ ክኸውን እቲ ናይ ድራማ ምርጫ ናቱ ክግበር ይደፋፍኣሉ ከም ዘሎ እዩ ዝንገር ዘሎ Hey, the guy is going to be in a deep trouble and we'll see. ናበይ ገፁ ክኸይድ እዩ ከከም ሻሙ ከከም ሃገሩ ከከም ህዝቡ ብፍሉይ ናቱ ሕማቅ ስለ እንደሊ ኮናን ግን እቲ ዝገብሮ ዝነበረ ሕማቅ ወዲ ሕማቅ ዝኣልሞ ዝነበረ ተኣኪቡ ይመፁ ከም ዘሎን እቲ ጉዳይ ድማ ናበይ ገፁ ክኸይድ እዩ ክንርኢ ኢና ተመሊስና ኣብቲ ናይ ሆሊደይ ኩነታት ናቱ ኢትዮጵያውያን ዝብልዎ ዘሎ ስሙ ቸውን ሰዎች ማዕድ አጋሩ ተብሎ እንዲነገርና እንዲስተጋባ ፍላጎታቸው ነው። እነዚህን እናቶች ማዕድ አጋራን ተብሎ እነዚህን ህፃናት ለአንድ ቀን አበላን ተብሎ ድቤ ይመታል። ለጋሱ ጠቅላይ ሚኒስትርና ሩህሩሃት ሚስታቸው በጋራ እጅ አጠር ሰዎችን አበሉ ተብሎ ፖለቲካ ይሰራል። እንከተለዋለን የሚሉት የመጽሐፍ ቅዱስ ቃል አንተ ግን ምጽዋት ስታደርግ ቀኝህ የሚያደርገውን ግራህ አይወቅ ቢልም እነሱ ግን መጽውተናል ብለው መናገር ብቻውን አይበቃቸውም። ተመጽውተናል ብላችሁ ተናገሩ ይሉና መጸወት ናቸው የሚሏቸውን ህፃናት ሳይቀር በሚዲያ ስርዓት ይሄ ሰውዬ ሲመጣ የሚያውቁት ሰዎች አይደለም ሀገር ሊያስተዳድር በጎችና ፍየሎች ጠብቅልኝ ብለህ ለጊዜው ለአንድ ሰዓት ለሁለት ሰዓት አደራ ብትሰጠው ሊወጣ የማይችል ሰው ነው ብለው ነግረውን ነበር። እኛ ግን በጥላቻና በትምክህት አይናችን ታውሮ ስለነበር አልሰማናቸውም። የ120 ሚሊዮን አገር ህዝብ አገር አሳልፍ አብይ አሕመድ ዘረባዩ አብይ አሕመድ በኩሉ መንገድ ዝመፁ ዘሎ ዘረባ ይክሰሙ ዘለኹም አብይ ነዘን ኣብ ዓመታት ንፕሮፓጋንዳ ናቱ ቤላ ኬሪዩ ዝጥቀመለን ከም ትሪእዎ ዘለኹም ብምሩፅ ሼፋት ዝተሰርሐ መግቢ ሓንቲ መዓልቲ ንሓንቲ ሰዓት ካብ ናይ 120 ሚሊዮን ሃገር ኣብ ኣዲስ ኣበባ ኣብ ሓደ ቦታ ዝረኸቦም ኣምፅኡ ኣብዚ ኳሊቲ ሂወት የርእዮም ሂወተይ ከመይ ከም ዝኾነ ረኣይዎ ንዓይ ኩሉ ግዜ መናብሮ ናተይ ከምዚዩ ኣነ ኣብ ከምዚየ ዝነብር እንጆይ ግበርዎ ነቲ ዘለኩም ናይ ዓመት ሙሉእ ስቃይ ድማ ረስዕዎ ይብሎም እዚኣ እታ ፖለቲካ ናታ ነዚኣ ብስውር ክገብራ ይደልን እዩ ኩሉ ሚድያታት ናይ ኢትዮጵያ ናብ ህዝቢ ከብፅሓ እዩ ዝደሊ ህዝቢ ድማ ብሓጎሱ ክገልፅ እዩ ዝደልዮ እኔ አብይ አህመድን በጣም ነው የማመሰግነው። ለሱ እንዳደረገልን ለጠቅላይ ሚኒስትር ለብዙ ማድረግም አለብን። እነዚህን ህፃናት ለፖለቲካ ንግድ ያዋሉት ጠቅላይ ሚኒስትሩ ህዝብን በዘላቂነት ከድህነት ስለሚያወጣ ፖሊሲ ቢጠየቁ እጃቸው ላይ ምንም አልነበራቸውም፣ ምንም የላቸውም። የብልጽግና ሰዎች ለህፃናት ሞራልና ስነልቦና የሚጨነቅ አንዳች ርህራሄም የላቸውም። ከም ትሪእዎ ዘለኹም ክብርቲ እቲ ዘረባ ዝብልዎ ዘለዉ ናይ ብሓቂ ዝሕዝን እዩ አብይ አሕመድ ንፕሮፓጋንዳ ዝጥቀመሉ መሳርሒ እንተደይ ኮይኑ ነቲ ሃገር ካብ ድኽነትን ሽግርን ንኸውፅኣ ዝኾነ ይኹን ማስተር ፕላን ዘይብሉ ሃገር እዮም ዘይብሉ መራሒ እዮም ዝብሉ ዘለዉ ንሱ ንኣታቶምን ነቶም መራሕቶምን ገዲፍናሎም ኣለና ሕጂ what I'm going to show you is ጉዳይ ናይ ትግራይ ክንሓልፍ ኢና መጀመርያ ብጉዳይ ናይ ደብረፅዮን ክንጅምር ኣብ ጉዳይ ናይ ደብረፅዮን ክብድ ዝበለ ብድሆ እዩ ዘሎ ጉዳይ ናይ ታደሰ ወረደ በዚያ ጀምሩ
ትግራይ ከም ማሕደር ዝተመዘዘ ጀነራል ታደሰ ወረደ ኣብ ማሕበራዊ ሚድያ ፌስቡክ ሓደ ዝተለመደ ናይ እንኳዕ ብፅሕኩም መልእኽቲ መሓላሊፉ ኣሎ ጀነራል ታደሰ ወረደ ኣብቲ ብፕረዚደንት ትግራይ ዝፍለጥ ገጽ ፌስቡክ ንበዓል ትንሳኤ እንኳዕ ብፅሕኩም ዝበለ ኮይኑ ሙሉእ ትሕዝቶ እቲ መልእኽቲ የውሃና ከም ዘላታ ክነቕርበልኩም ኢና ኣብ ውሽጢ ዓድን ኣብ ደገን እትነብሩ ከምዛ ትሪእዋ ዘለኹም ዛ መልእኽቲ ምስ ገበራ ናይ በዓል ፋሲካ ማለት እዩ ብዙሕ ሽግር ኣብ ዘለወሉ ግዜ ተብልዎ ስለ ዘሎም ገለገለ ምስ በለ እንታይ ዝበዘሎ ዝውኹን ኣብዚ ናይ ድሓኒታ ዘረባ መኸስማዓኩም ኣብዚያ እውን ስለ ዘንብቦ ኣሎ እቲ በዓል ዝተመዛበለን ዝተጸገምን ወገንኩም እንሓሰብኩም ክተብዕልዎ እናሓበርኩ ናይ ሓጎስ ሰላምን ናይ ምትሕግጋዝን ምትሕላይን በዓል ክኾነልኩም እምነ ዝኸበርኩምን ዝኸበርክንን መላእ ደቂ ትግራይ ኣብዚ ናይ ምጽልላምን ምፍርራጅን በለካለ ኸዓካን ድምፂ ንፋስን ዓብሊልሉ ዘሎ ቅንያት ንህዝቢ ምድንጋር እናፈጠሩ ዝህውኹን ናይ መንፈስ ሻቕሎት ዝፈጥሩ ኩነታት ኮይና እነብዕሎ ዘለና በዓል ምዃኑ ግልጽ እዩ እዚ ኩሉ ከም ዝሓልፍን ከም ዝቕየርን እንዳተሓሳሰብኩ መላእ ተኸተልቲ እምነት ክርስትና ደጊም እንኳዕ ንበዓል ትንሳኤ ኣብፅሕኩም ይብል ዝብል ትሕዝቶ ዘለዎ መልእኽቲ እዩ ፕረዚደንት ግዝያዊ ምምሕዳር ትግራይ እዚያ ዘረባ ብዙሕ መልሲ ኣስዒባ ዘላ ሓንቲ ካባተን ስታሊን ዝመለሰሉ ኢሎም ኣብ ሶሻል ሚድያ ዝዝርዋ ዘሎ እዩ ነበር ፕረዚደንት ትግራይ እንኳዕ ኣብፅሓካ ዘገርም እዩ ከስርሑን ዘይከኣሉ እንዳ ህወሓት እዮም መፍትሑ ድማ ምእሳር እዩ ኢልካ ብምስጢር ዝተዛረብካዮ ዘረባ ምሳይ ኣሎ ስለዚ ኣይበልኩን ተልካ ናብ ናትካ ወሳብ ክልኸልካ እሞ ክትሓፍር ምክብባር ይፅቡቕ ምስለና ኣብ ትግራይ ቦታ የብሉን ፎኣ ትባሲ ትሪእዎ ኣለኹም ናበይ ናበይ በፂሕ ኣሎ እዚ ስያመ ናቱ ጠቕላላ ኣይተቐበልዎን ኣለዉ ካልእ ሰብ እውን ክቕበሎ የብሉን እዩ ዝበሃል ዘሎ ምክንያቱ ናይ ብሓቂ ሓደጋ ዘለዎ ስያመ ነዚ ሓድሽ ሽመት ኣብይ ሂብዎ ዘሎ ፀወታ ምዃኑ እዮም ዝነግሩ ዘሎ ስምዕዎ ኣዘዝቲ ናይ ትግራይ ይኹን ህወሓት ንጀነራል ታደሰ ወረደ ናይ ሓደ ዓመት ስልጣን ተናዊሕለ ኢሉ ንመቐለ እንትምለስ እንተሎ ክቕበልዎ ዘይብሎም ብመንፅር ረብሓ ህዝቢ ትግራይ ብኸመይ ንምንታይ እዮም ክቕበልዎ ዘይብሎም ትብል ኦኬ ብክልተ ረብሓታት እየ ዝሪኦ ሓንቲ ወይ እውን ጀሚረ እያ ነይራ ሓደ ካብ ሕጋዊነት ኣንፃር ሎሚ ንትግራይን ንመንግስቲ ኢትዮጵያን ተራኽቦ ውዕሊ ፕሪቶሪያ እያ ጀነራል ታደሰ ኸይዱ ውዕሊ ፕሪቶሪያ ዝተሓሰ ሕገ ደንቢ ትእዛዝ ኣብይ ተቐቢሉ ምምፅኡ ንሱ እውን ናይቲ ጥሕሰት ኣካል ስለ ዝኾነ ወላ ናብ ሕጊ ዝወስድዎ ታደሰ ግቡእ ኢለ እያ ግቡእ እዩ ውዕሊ ፕሪቶሪያ ስለዝተጣሕሰ ሓደ እዚ ካብ ሕጊ ኣንፃር ውዕሊ ፕሪቶሪያ ዝተሓሰ ኸይዲ ስለ ዝኾነ ክንፀግ ኣለዎ ብሕጊ ማለት እዩ ከምቲ ዓንቶ ዝበልኩኻ ንህዝቢ ትግራይ ንኣብነት ንበል ናይ ታደሰ ወረደ ምሕደራ ንህዝቢ ትግራይ ሰላም ኣምፂኡሉ ዕብየት ኣምፂኡሉ ናይ መንግስቲ ሰራሕተኛ ቀሲኑ ዝነብር ነጋዳይ ናብ ዓዱ ተመሊሱ ዝግደሉ ባይታት ድሕር ፈጢሩ ዝተመዛበለ ህዝብና ተመሊሱ ግዛእትና ተመሊሱ ተዝኸውን ወኦር ናብኡ ዓይነት ኸይዲና ብሓፈሻ ታደሰ ወረደ ኣብ ከቢድ ድስቁልቁል ኣትዩ ከም ዘሎን እቲ ንዑ ሸይሚ ዘሎ ድማ ንኣብይ ኣሕመድ ክብድ ዝበለ ጉዳይ ዝፅበዮ ዘሎ ብወገን ትግራይ ጌታቸው ረዳ እውን ንባዕሉ ኣብ ሽግር ዘሎ እዩ ኣነ ንባዕለይ ዝስሕቐኒ ነገር ነይሩ ክሲ ቀርበኒ ነይሩ ኣነ ኣብ መቐለ ሃለኹስ ሰላም እናበለ ናይ ህዝብና ናይ ኩናት ናይ መኸተ መንፈስ ክሰብር ይፅዕረሎ ይብሉ ሰላም ምባል ብምንታይ ምክንያት እዩ ሓጢኣት ክኾን ዝኽእል ባዕሉ ዓርሱ ኺኢሉ ሰላም ማለት ክሙገስ እዩ ዝግብኦ ካብ ኩናት ወፃኢ ክነብር ዘይደሊ ኣተሓሳስባ ዝሓዘ ናይ ሰላም ድምፂ ዓዊልካ ብምስማዕ ክተወርግጎ ከተባህርሮ ድቃስ ክትኸእሎ ትኽእል ኣለካ እዚኣ ተዘይገርናና ኣክሽን ተዘይኣቲና ኣይ ቲንክ ለውጢ ክነምፅእ ንኽእልን ዝብሉና ዘለና በል መልስኻ ስምዑ ናይ ጌታቸውን ሓሽከር ናይ ጻድቃንን ዋይ ትበሉ ተለዲኹም ውፅእ ትብሉ ዘለኹም ካይኹ እንዲኹም ይቀጥል ቀልዲ ኣይኮነን እዙ ንሕና ኮን ጭፍጨፍና ዘለና ተጋሩ ኮኒ ክንድምሰስ ክንጠፍእ እዩ ዝሓሰበና ዘሎ ጌታቸውማ ኣብ ግርቆጥቋጥ ኮይኑ ከዋግን ተሎ ይከታተለ የለራነ ንስ የወዲዎም ሰራዊትና እምባቱ ድሕር ደሊኻ ማንም ኣይወዶምን እዞም ከይዕም ዝኸዱ ናብቲ ዓብይ ዝኸዱ ኣብ ኣዲስ ኣበባ ገዛ ዘለዎም ሃፍቶም ብቴሌቭዥን ክብሎ ሕቢልና ዝረኣናዮ ደደቢት ከፍ ናበል እየ ዘረድእና ዘሎ ትክክለኛ ዘሰርፈለ ደደቢት ሚድያ እዩ ሓሽከር ናይ ጌታቸውን ሓሽከር ናይ
መንግስት ኢትዮጵያ ዝሓዘ ዕላማ ናይ መንብርክኽ እዩ ትግራይ ናይ መንብርክኽ እዩ ትግራይ ብዲሞግራፊን ብጂኦግራፊን ኩርማ እያ ትርጉም አልባ ዘይብላ ምግባር እያ ዘይትትንፍስ ምግባር እያ እዚኣ ምግባር ግን በኢኮኖሚ ትመጽእ በፖለቲካ ትመጽእ በወታደራዊ ጉዳይ ትመጽእ በዲሞግራፊ ትመጽእ በጂኦግራፊ ትመጽእ ብዝተፈላለዩ መንገድታት ኢኻ ትመጽእ እዚኣ ተዘረባ እዛ ኣማኑኤል ኣሰፋ ሒዝዋ ዘሎ መንገዲ እታ እቶም ሓያላት ዝኾኑ ተጋሩ ንቅድሚት ይመፁ ኣለዉ ንኣቢ ድማ ክፃወሮ ብዘይክእል መንገዲ ወይ እውን ጭጉራፍ ናይ ፖለቲካ ቤላ ገይሮም ይገርፍዎ ኣለዉ ትግራይ ኣብ ከምዚ ኩነታት እያ ዘላ ሕጂ ናብቲ ናብ ኤርትራ ገፅና ክንሰግር ኢና መጀመርያ ለንቀነ ካብ ኤርትራ ብዝወፁ ዘሎ ይጅምር እሞ there was this video ዕዳጋታት ናይ ወዲ ዓመት حقنا زنبرنا نابو أقربو وقنات من تخبرنا بجاب زحات موته نزن خجلس هاري قدس باولس حجينا أتم قدم رحوقات زنبركم نسخاتكم بيس كريستوس بدم كريستوس قريبكم نسو نزم كلت حادث جبره نتي أمنجو زنبره كالكالي من داون زفرس سلامنا إيو نسخاتكم نتم رحوقات زنبركم مسيئو سلام أبسركم يبل كم أون كابزي لومي علاتن محرتن فقرن أوريدو بعلنا نايبرختن حاجوسن كونلنا قدس فقادو يخونلنا كريستوس تنسى أمتان بأبي هايلو سلطان أسورو لسيطان أقازو لأدام سلام إمي إزيس يكون في السها وسلام كريستوس تنسى أمتان تبهيل لكم علو أوكي نقتل كمي يالو عدي الحمد لله سلامت نحنا امين دحاني زلو كني بتحلو ناتي كاب سبوي رهبي اسيا كني بتح شحن شعته ميتني شعته حنان بر 3 شيخ قالهم بلو كبيرنا الله مالتي وكبيرنا ازين كبيرنا الله كم تري وزلهم منابرو نقل كبير وهم كم زلو يا سمي كندياو دبهال هذا بطعم تبو جول بطعم هو وددي مخنيات بزح سلازمت شعو غزي طعم تبو جول عصاو دامت زلو بنيو بيتي خوينم مسليقنا مسحواتنا مساخم عمته سلام عمته فقر قبلنا ودعمكم ازيب بحال امير ارترا صبا له علاقه طعم صبا له 5 سنين نقول فطرنا كم زبعنا عمته بسلام بفقري بسنيت بدسدس صنحنا رخص عود عمت تقبر النار شمي تصقر كنكتل كابتي كالك هنري كذلو كبرات تعذبتنا عم تشاهدوا وزلو كل على كرساناتنا كل دبرتاتهم كوينو نزي كبر بعد زي ابي مصمالي سباخي وانجل ويلك سباخي وانجل تخونه مرقتا اسمو نابزر خبير لخو نقعطحنا امين نقعطحنا ايمان حجينا 55 صومن سبليتن تزازيمو ناب برهانت نسا كرسات صنا لنا مو حج انت يقبل دولو زعدت كما يصنحو ابونا ون باتريارك ابزي اب قدمي كريم تلصنحو شي اقدم ابيله معنا ابزي قدسن كبرن بعل دحنا سلام ابصحنا امين كلاتنا كنا نفلتو بعد تنسى دح حماماتنا نبصح زلنا كل ذي عوت دح تفالي تعقسيو زركب ስለዚህ ሎሚ ዕለትን ሰያ ክንብልን ኮለና ልክዕ ናይ ክርስቲያን ናይ ኩሉ ዓለም ናይ ናጽነት ናይ ነስናጽነትና መዓልቲ ካብ ባርነት ዲያብሎስ ነጻ ዝወጣናሉ ካብ ጸልማት ናብ ብርሃን ካብ ሞት ናብ ህይወት ተሳገርናሉ ካብ ሞት ናብ ህይወት ተሳገርናሉ ክልን ኮለና ዝኾነ ሰብ ኣማኑኤል ገንዘብ ክበካ ይኽእል ንብረት ክበካ ይኽእል ህይወት ግን ኣይበካ ዛዕለ እዚኣን ክርስቶስ ኣምላኽና ናትና ሞት ወሲዱ ናቲ ህይወት ይብል ሓድሽ ህይወት ዝለበስናሉ ዝተፈለየን ተባረኸን ተቀደሰን ዕለት እዩ ናይ 50 ናይ 5500 ዝነበረ ናይ ጸልማት መከራና والسلطان أسرو لسيطان أقازو لأدام سلام إمي تبصحو دحريخا ما يكون سمرتن إمنتن صنع زلو حزب سلا زغونه كابتي كل نريان سمعون زلناها يتقنعنا إمنتن نصنا منقدن أبزز بصحنا نخرجتنا مسجن هراي تتملا له هو زارب يوم زعد كل جزء هاجر قدساني كاب قدسان كمان عندنا سمعتات حليفهم اليوم
እዛ ዓዲ እዚ ደም ቅዱሳን ደም ስዋእትን ስለዝሓለፈሉ ኩሉ ግዜ ሰላምን ቅሳነትን ኣባና እዩ ወላ ሕማም ተመፀ ይኽእለና ኩናት ተመፀ ይክእለና ኩሉ ግዜ ንሕና ከም ተዋሕድና ብፅንዓት ናይ ኣምላኽ ብፅንዓት ናይ ክሰዳ እምበር ካሊእ ምኾነ ሕጂ ግን ንሕና ግን ኩሉ ግዜ ንሕና ንኣምላኽና እናመስገና ሃገርና ይዳብረና ሎሚ መዓልቲ እንታይ ትርጉም ይድበኩም ንዓኹም ሎሚ በዓል ትንሳኤ ክርስቶስ ኢና ነብዕል ዘለና 55 መዓልቲ ጾም ሓሊፉ እዩ ካዚ በዓል ዝመፅእ ዘሎ ሞ እንታይ ትርጉም ይድበኩም እስኪ መድሃኒና ኢየሱስ ክርስቶስ ካብ ንዓና ካብ ባርነት ሰይጣን ከም ዘድሓነና ንዓና ክብል ድማ ካብ ሰማያ ሰማያት ካብ ድንግል ማርያም ተወሊዱ ንዓና ከም ዘድሓነና ሰላም ዝየሰ ይኩን ፍስሃ ወሰላም ምስ ኣዴታትና ምስ ኣቦታትና እቲ ዝሓለፍናዮ ተዘክሮ እቲ ኮስኪሶም ኣብዚ ደረጃ እዚ ሃይማኖትና ክንሕሉ ዝገበሩና ወለዲ ሃይማኖትና ብጣዕሚ ድናእ እዩ ስለዚ ንድሕሪት ተመሊሰ 40 ታጋላ خبير مش حكم الله كبير مبال حقي كما هيك نحن لنا غير حساب دامت قبلنا امين نيوزيلندا نروي عاد انجليز الله سويتي ذكري وا عتم زبات دوكوز دروي سويدن قالن قديفو نقادي ابيت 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 نبي حق ጭውነት ስራሕ ክብረት ይዝበሃል ከምዚዩ አዞ ከገዝዲ በቲ ዘሎ ወላ ሸይጣ ተደራቢሽ الله ስለስከ ከገዝዲ በቲ ዘሎ ወላ ሸይጣ نيوزيلندا نروي عاد نحن لنا غير حساب دامت قبلنا امين ذكري سجن برهانه مليون حساب دامت قبلنا امين حبيرو هذا قال حني نورمالي ما خلاص بالنا ازرع عبد مسل كلها لزي سلسلة دحين إذا ها هندي الله كنت نشدش متى رأيك كبرنا سلسلة قلنا ها عندها ولا بتروح من بالكوا أخليك يا سي نحن نيو هنا تلوم سوات لازم فتوى كفالنا هي ሕብረተሰብና ከምዚ ስለ ዝኾነ ነዚ ዝገብሩ ኤርሊን ከኸይድኩም ራእይዎ ካልኦት መራ ኢንተርቴይንመንት እቲ ናይ ቤተክርስትያን ዘርእዩና ፀንሑ ስለዚ for me personally ኣብ ዓዲ ዝመፅእ ቪድዮታት ኣዝዩ ደስ ስለ ዝብለኒ ንዑ ከርእየኩም ስለ ዝደለኹ እየ ንእሽተይ ካብቲ ሓደ እውን ከርእየኩም ቦጌርና ክሳይ ከብል ይኽእል እዩ ግን ዝያዳ እቲ ሰብ ከዓ ዘለዎ ዓቕሚ ስለ ደምፅእ ስለ ደቕርብ ፅቡቕ ደስ ዝብለኒ ንዓይ ብጣዕሚ كونه في رحجي سلاسة له نخيله هو أبغزيت صوم تخوين حجي يخيد هو أبغزيت صوم تخوين يخيد حجي جن قرب اتحملتي كحسريو اتبعال دنش سايت خونكا سايكبلي مالته هو بقى رح سعود عمل دان كتصبق انت على نوتي بتصبق بوتا كده مش إلا ما هيكون مرتز بيزاس كتصبق نبحكي ولا هلا زبل فريش زمسل يو تيز بيزا that's also سناي نجاريو كل حزب إرترا بعبيو أب استفال على دوبات دحلونا دلو بالبوتهم يصنعيهم زبن سلام عرفت تبررنا أو زاج زيزيا أملاكم تكليلو زنبرنا زلو كاب كله دما تي تنبل كل جزء أبغدنا دزنا قعوز اللو وقلت رادي كنا كيت كانوا توم أبعيوز اللو نتهجر نتيز بزنبرو على نجادو قللت يكونون كفيلهم نتيز بيزا بغريبهم of course محرسوت نعوز جبرون عبد كبريز وهابهم جن أبصرح نزلوا كيت كاك تركب مسرح كبرت مخانو نسمر أي حركة بتدرس بلنيو لذي it's beautiful كاب عدد ما فيديوهات كيرا هنا وح جيرا سلزنا بركو لومي أبزي كودك فتني بزك هلا نيرنا نكن تعجزي كده سلزلا أبزك نودك فتنينا نعمتها كم زوان كيوغرافي كيشرفي نقالينا بعدنا مصدرانا لأنه كله سلام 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 كوينا عدنا وفيرو زلو نجزوز من الله سلو أبجنبارات زلو مصدرون دكون كوينو زحلفلو نحجر قبل كبزح نجارات بخيرو زلو نفس درابيتو دم الله سلو تأثيرو زلو زفت تحلو أرحيقو زلو زم الله سلو عمتي كبرنا هنا نبلنا بحكي إيرترانا بنبور تمليسا كل زبي كم زاب دق أبدس بلنا نوفرون أتون زلنا كم عدل دمانو تما وش تعدي زلو تفتيرو له كويولون كسعرولون كحرسولون كنقدولون كمهارولون
ኩሉ ደስ ዝብሎም ዝገብሩሉ ብፍላይ ድማ ነቶም ንኣሽቱ እቶም ኣያታቶም ዋጋ ዝኸፍሉሉ ዘለውን ደቆም ዝኸብሩሉ ደቆም ዕድላ ዝረኽብሉ ፅቡቕ ሂወት ዝመርሕሉ ክኾነልና ተስፋ ንገብር ደገ ዘለና ድማ ኩልና ናብ ዓድና እናጠመትና ብኸመይ ነቲ ሕብረተሰብና ክንጠቅም ንኽእል ብኸመይ ነቲ ቁጠባ ክነበራብር ንኽእል ብኸመይ ኣብቲ ዘሎ ጉዕዞ ናይ ምዕባለን ግስጋስን ክንሳተፍ ንኽእል ምናልባት ካብ ሎሚ ንፅባሕ እንተዘይገበርናዮ ብቕድሚት ንዑና ሓሰብና ንኽንከይድ ተስፋ ንገብር ኣነ በዛ ልበይ ነዛ ትምኒት እዚኣ ሂበኩም ክወዲ ይመርፅ ላይክ ግበሩ ሸር ግበሩ ደጋጊመ ይርሑ ሰውዲ ዓመት ንዓኹምን ስድራ ቤትኩምን ነዚ ቻነል እዚ ኣብ ኩሉ ጉዕዞ ዝሓገዝኩም ድማ የቐኒየልና እናበልኩ ክሰናብተኩም እየ تسايتنا أكو بورك على في تسايتنا أكو بورك على في تسايتنا تسايك